ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ፈነወ ኤረ ቲቪ? መደብ ዶክተራት ኣብ ስቱድዮ ሒዝናልኩም ቀሪብና ኣለና። ኣብ ናይ ሎሚ መደብ ዶክተራት ኣብ ስቱድዮ ሒዝናዮ ቀሪብና ዘለና ዛዕባ ወይ ከዓ ኣርእስቲ ውሽጣዊ ሕማማት ኣብ እዋን ጥንስን ሕርስን ዝብል ኣርእስቲ ክኸውን ክደግመልኩም እየ። ውሽጣዊ ሕማማት ኣብ እዋን ጥንስን ሕርስን እዩ ናይ ሎሚ ዛዕባና። ነዚ ተበጊሱ ዘሎ ኣርእስቲ ወይ ከዓ ዛዕባ ሕክምናዊ ምኽርን ሓበሬታን ዝበና ድማ ዶክተር በረኸት ስብሃቱ እዩ። ዶክተር በረኸት ስብሃቱ ስፔሻሊስት ሕማማት ማህፀንን መወለደናን እዩ። ዶክተር በረኸት፣ ዕድሜና ኣኽቢርካ ኣብ ስቱድዮ ብምርካብካ ብሽም ተኸታተልቲ ናይዚ መደብ እዚ የመስግነካ። እንኳዕ ደሓን መጻእካ። ጽቡቕ። ዶክተር፣ ከም ዝቐድም ኣቢለ ክገልጾ ዝጸናሕኩ ናይ ሎሚ ኣርእስትና ውሽጣዊ ሕማማት ኣብ እዋን ጥንስን ሕርስን እዩ ክኸውን። መጀመርያ ንምንታይ እዩ እዚ ኣርእስቲ እዚ ኣገዲሱ? ክሳብ ክንደይ ኣገዳስነት ኣለዎ እዚ ኣርእስቲ እዚ? ቅድሚ ሕጂ ተንኪፍና ይንፈልጥ ኢና፣ ፍልይቲ ኣርእስቲ እያ እሞ እንታይ እዩ ኣገዳስነታ? ጽቡቕ ሕቶ እዩ። ሕጂ እዚ ውሽጣዊ ሕማማት ሲ ብዙሕ ግዜ ኣብ ዓበይቲ እዩ ዝፍለጥ። መብዛሕትኡ ግዜ ውሽጣዊ ሕማማት ክንብል ከለና እንታይ ማለትና እዩ? ከም ሕማም ሽኮር፣ ሕማም ልቢ፣ ደም ብዝሒ፣ ናይ ስርዓተ ትንፋስ ሕማማት፣ ካልኦት እውን። ሕጂ መብዛሕትኡ መዓስ ይኸውን ድሕር ኢልና፣ ብዕድመ ናይ ሓደ ሰብ ልዕሊ 40፣ ኣውራ ከዓ ልዕሊ 50 ዓመት ኣብ ዝበጽሓሉ ግዜ ሕማም ሽኮር ክረኣዮ ይኽእል፣ ደም ብዝሒ ሽዑ ክቀላቐል ይጅምር፣ ካልእ እውን ናይ ኣዝማየ፣ ናይ ስርዓተ መንፈስ ሽዑ እዩ ዝረአ። ሕጂ ኣብ ነፍሰ ጾራት መብዛሕትኡ ግዜ ነፍሰ ጾር ክትከውን ሓንቲ ጓል ኣንስተይቲስ ንእሽተይ ክትከውን ኣለዋ። መብዛሕትአን ትሕቲ 40 ዕድመ እየን። በዚሑ ተተባህለ ውሑዳት ከዓ ክሳዕ 45፣ 50 ዓመት ድጠንሳ ኣለዋ። መብዛሕትአን ግን ትሕቲ 40 ዓመት ስለ ዝኾና ብዕድሜአን ጥራሕ እዚ ናይ ውሽጣዊ ሕማማት ኢልና ክንጠቕሶ ዝጸናሕና ድህልወን ዓይነት ኣይኮናን። ሕማም ሽኮር፣ ደም ብዝሒ ገለ ድበልናዮ ሲ ዳሕራይ ድመጽእ ነገር እዩ። ግን ብብዝሒ የለዋን ማለት ኢና እምበር ነፍሰ ጾራት ኮይነን እዘን ዝጠቐስናየን ናይ ውሽጣዊ ሕማማት የብለንን ንብለን ሲ ኩለን ኣይኮናን። ስለዚ ነተን ውሑዳት ከመይ ኢልና ንኣልየን ኢልና ሲ ንዕኡ ንምርኣይ እዩ። ሕጂ ብድበዝሐ ንሪኦ ናይ ሕማም ሽኮር፣ ናይ ሕማም ልቢ ሃልይዋ፣ ገለ ውሑዳት ከዓ ደም ብዝሒ፣ ገሊአን ከዓ ከምዚ ናይ ኤፒለፕሲ ወይ ናይ ምጥቃጥ ይህልወን ንኣሽቱ ከለዋ እሞ ዕድሜአን በፂሑ ከዓ ጥንሲ የጋጥመን። ሕጂ ነዚአን ዓይነታት እየን ይውሓዳ እምበር ኣለዋና ከዓ። ብተወሳኺ ከዓ ውሽጣዊ ሕማማት ኢልና እንጠቕሶ ሓደ ሓደ ብርቱዕ ኢንፌክሽን ከም ዓሶ፣ ከም ሄፓታይትስ፣ ናይ ጸላም ከብዲ ኢንፌክሽን ኣብ እዋን ጥንሲ ዘጋጥም፣ እዚ ሕጂ ምስ ውሽጣዊ ሕማማት ነተሓሕዞ እዩ። ሕጂ እዚ ብብዝሒ ድረአ ኣይኮነን፣ ግን ከጋጥም ከሎ ከዓ ቀታሊ ዓይነት ስለ ዝኾነ ኣብ ክንድዚ ምእታዊት ክትብል ከለኻ ውሑዳት፣ ግን እንድሕር ኣጋጢሙ እዚ ሕማማት እዚ እቲ ደምፆ ሳዕቤን ብርቱዕ ስለ ዝኾነ ብኡ ኢና ክንሪኦ መሪፅና። ጽቡቕ። ዶክተር፣ ከም ዝቐድም ኣቢልካ ክትገልጾ ዝጸናሕካ፣ ኣብዚ ናይ ሎሚ ተላዒሉ ዘሎ ኣርእስቲ ዘለዉ ሕማማት እዞም ክትጠቕሶም ዝጸናሕካ ብዙሓት እዮም። ምናልባት ንሕና ነቶም ቀንዲ ኣገደስቲ ክንጠቕሶም ኢና። ተኸታተልትና ግን ኣብተን ዶክተር ክገልጸን ዝጸንሐ ዝተፈላለያ ውሽጣዊ ሕማማት ሕቶ እንተ ደኣ ኣለኩም ኮይኑ ክትሓትዎ ትኽእሉ ኢኹም ንዶክተር በረኸት። ንሕና ኣብተን ዝያዳ ሰለስተን ቀንድን ከነተኩር። በታ ቀዳመይቲ ክንጅምር፣ ኣብ ሕማም ሽኮር። ሕማም ሽኮር ኣብ እዋን ጥንሲ ኢልና ክንጅምር። ክሳብ ክንደይ እዩ ማሕለኻ ዘለዎ እዚ ሕማም እዚ ኣብ እዋን ጥንሲ? እንታይ እየን ከ ክገብራ ዘለወን? ብሽኮር ቅድም ክንጅምር፣ ሕማም ሽኮር። ሕማም ሽኮር ሕጂ እንታይ እዩ? እቲአን ካልኦት ሕማማት እውን፣ ዘን ውሽጣዊ ሕማማት ንብለን፣ ምስ ናይ ጥንሲ እንታይ ምትሓሓዘትን እንድሕር ኢልና፣ እቲ ሕማም ጥንሲ ከጋጥም ከሎ ንኽትኣልዮ ዘለዎ ጸገም ሓድሽ ነገር ይፍጠረሉ። ንኣብነት ሕማም ሽኮር ነፍሰ ጾር ከይኮነት ሓንቲ ጓል ኣንስተይቲ እንድሕር ነይርዋ ኮንትሮል ክግበር ወይ ልክዕ እንዳተሓከመት ክትከይድ ቀሊል ክኸውን ጸኒሑ፣ ልክዕ ጥንሲ ምስ ኣጋጠማ ነቲ ሕማም ሽኮርስ መብዛሕትኡ ግዜ ብርቱዕ ካልእ ነገራት ኣህልዎ እምበር እታ መዐቀኒ ንገብራ ብዝሒ ሽኮር ኣብ ደም እንዳዓቀና ንኸዶ ተሓኻኽማ እዩ። ሕጂ እዚ ብተወሰነ መድሃኒት ወይ ብድወሓጥ ከኒና ወይ ብኢንሱሊን ጽቡቕ ክትእለ ትጸንሕ እሞ ጥንሲ ምስ ኣጋጠመ ሽዑ ሓድሽ ተርእዮ ይመጽእ። ሕጂ መብዛሕትአን እዘን ሕማማት እዚአን እቲ ሕማም በቲ ጥንሲ ይጽሎ፣ ብኣሉታ ጽሎ፣ እቲ ጥንሲ ኸዓ በቲ ሕማም ብኣሉታ ጽሎ። ሕጂ ሓንቲ ሕማም ሽኮር ዘለዋ ሰብ ነፍሰ ጾር ክትከውን ከላ እንታይ እንታይ የጋጥማ? ሓደ እቲ ናይ ኣተሓኻኽምኣ ክቕየር ይጅምር። ካብቲ መጀመርያ 3 ዋርሕ ጀሚርካ እንድሕር ሪኻዮ ብዙሕ ተምላስ ገለ ኣብ ደጋጥመላ ግዜ እቲ ናይ ብዝሒ ዓቐን ሽኮራ ኣብ ደም ኮንትሮል ክትገብሮ ወይ ክትኣልዮ እንዳኸበደ እመጽእ። እቲ ደድልያ ኢንሱሊን ከዓ ኣዋርሕ እንዳወሰኸ ክትከይድ ከሎ መድሓንቲ ንርእሱ ድፈጥሮ ሕማም ሽኮር ዝዓይነቱ ኩነታት ስለ ድፈጥር እቲ ብዝሒ ትወስዶ መድሃኒት ክውሰኸ ድሊ፣ እቲ ኣተኣላልያ ከዓ እንዳኸበደ መጽእ። መሊሹ ከዓ እቲ ሕማም ሽኮር ከዓ ነቲ ጥንሲ እንታይ ይገብሮ እንድሕር ኢልና፣ ሕማም ሽኮር ዘለዋ ጓል ኣንስተይቲ ንኣብነት ንቡር ድኾነ ተፈጥሮ ወይ ኣፈጣጥራ ዘለዎም ቆልዓ ወይ ዘይብሎም ቆልዑ ናይ ምውላድ ተኽእላ እንዳወሰኸ እዩ ዝመጽእ። እቲ ቁጽጽር ናይቲ ሕማም ከዓ ኣብቲ እዋን ጥንሲ ብሕልፊ እንዳዓበየ ክኸይድ ከሎ እቲ ቆልዓ ትጠንሶ ገጅፍ ቆልዓ እንዳኾነ ንዓኣ ከዓ ካልእ ግዜ ከጋጥም ደይኽእል ዝነበረ ናብ መጥባሕትን ካልእ ጸገማት ናይ ምሕራስን የብጽሓ ስለ ዝኾነ ነዚታት እዩ። ደም ብዝሒ እውን ወይ ድማ ሕማም ልቢ ከዓ፣ ሕማም ልቢ ሕጂ ብኸመይ ኢና ንሪኦ? ዝኾነ ሰብ ሕማም ልቢ ምስ ሃለዎ ኣዕሪፉ ከሎ እታ ሕማም ልቡ፣ እታ ልቢ ነቲ ኩነታት ናይቲ ዕረፍቲ፣ ኣብ እዋን ዕረፍቲ ከሎ ነቲ ክትሰርሖ ዘለዋ፣ ደም ከተዛውሮ ዘለዋ እኹል ብቕዓት ትህልዋ። ገለ ምንቅስቓስ ክገብር ከሎ ሓደ ሰብ ንኣብነት ወይ ክጎይ ክኸብል ክጅምር ከሎ እታ ጸገም ደይብላ ወይ ንቡር ኣካይዳ ዘለዋ ልቢ ነቲ ተጸዋዒ ድኾነ ወይ ተወሳኺ ድኾነ ጾር ክትጸሮ ትኽእል፣ ክትውስኽ ትኽእል። ክስተያ 20% ካብቲ ትሰርሖ ዝነበረት ክትውስኽ ትኽእል ወይ 30% ክትውስኽ ትኽእል። ኣብ ነፍሰ ጾርነት ከዓ ካብቲ ካልእ ግዜ ነፍሰ ጾር ከይኮነት ከላ ክትሰርሖ ትኽእል ዝነበረት፣ እታ ልቢ ድበዝሐ ደም ከተዛውር ካብ 30 ክሳብ 50% እዩ ብዝሒ ናይ ፈሳሲ ናይ ደም ድውስኽ ኣብ እዋን ነፍሰ ጾርነት ብሕልፊ ኣብቲ ሻድሻይ ሻብዓይ ወርሒ ክትበጽሕ ከላ። ሕጂ ሓንቲ ኖርማል ዝኾነት ልቢ ነዚ ተጸዋዒ ሙዛር ናይ ደም ትኽእሎ እያ። ሓንቲ ኣብ እዋን ዕረፍቲ ወይ ነፍሰ ጾር ከይኮነት ከላ ጽቡቕ ከተካይዳ ዝጸንሐት ልቢ ግን እንድሕር ሕምምቲ ኮይና ተወሳኺ ጾር ክውሰኻ ከሎ ሽዑ ዓቕማ ክውሕድ ወይ ዲኮምፐንሴት ጌራ ንብል፣ ናብ ክሳዕ ሕማም ልቢ ናብ ብርቱዕ በጺሑስ ክሳዕ እታ ልብስ ምስራሕ ስኢና ፌይል ጌራ ክሳዕ ሞት ተብጽሕ። ሕጂ፣ እቲ ሕማም ልቢ ነቲ ነፍሰ ጾርነት የኽብዶ ኣሎ። ነፍሰ ጾር ምዃን ከዓ ነታ ልቢ ከዓ ዝበዝሐ ጾር ይህባ ኣሎ። ሕጂ እዚ እቲ ኢንተራክሽን ንብሎ። ብተወሳኺ ንሪኦ ከዓ ነዚ ሕማማት እዚ ድውሃብ መድሃኒት ኩሉ ግዜ ኣሎ። ናይ ዳያቤቲስ ኣሎ፣ ናይ ሕማም ልቢ ኣሎ፣ ወይ ናይ ደም ብዝሒ ኣሎ። ገሊኡ መድሃኒታት ሕጂ ነፍሰ ጾር እንድሕር ኮይና ክትወስዶ ኣይትኽእልን። ኣብ ካልእ እዋን ከይተሰከፍካ ክትህባ ትኽእል ድነበርካ፣ ሕጂ እቶም ተሓከምቲ ኣብ ክንዲ ሓንቲ ሰብ ድነበረት ቅድሚ ነፍሰ ጾር ምዃና ክልተ ኾኑ ኣለዉ። እቲ ዕሸል ኣሎ ኣብ ግመት ድኣቱ ኩሉ ግዜ። ሕጂ ነቲ ዕሸል ገለ ጸገማት ከምጻሉ ድኽእል መድሃኒታት እሞ ንዓኣ ግን የድልያ ድነበረ ጽቡቕ ንኽትከይድ ነታ ነፍሰ ጾር ነቲ ዕሸል ክበሃል ገለ ቁሩብ ከተጉድል ስለ ትጅምር እቲ ኣተኣላልያ እንዳኸበደ ስለ ድኸይድ በዝን ወዲ ከምዝን ኢና ክንሪኦ። ሕጂ ኣብ ናይ ሽኮር ዳርጋ ፍርቁ ርእየዮ ነይረ። እዚታት እዩ እቲ ጸገማት። ኮንትሮል ኣብ ምግባር እንዳኸበደካ ስለ ድኸይድ እዩ። እስከ ኣብተን ካልኦት ሕማማት ከ ሕጂ ኣብ እዚ ሕማም ልቢ ኢልካ ጠቒስካዮ ጸኒሕካ፣ እዚ ደም ብዝሒ፣ እቲ ሕማም ነቲ ነብሰ ጾርነት ይጸልዎ፣ እቲ ነብሰ ጾር ምዃን ከኣ ነቲ ሕማም የጋድዶ ኢልና። በቲ ሓንቲ ወገን እስከ እንታይ እቲ ዘምጽኦ ጽልዋ ዶክተር? እቲ ሕማም ኣብታ ነብሰ ጾር፣ ነቲ ነብሰ ጾር ምዃን እንታይ ሳዕቤን ደምጽኣሉ? እስከ ናይዘን ሕማማት ክንርኢ እንታይ እዩ ዝገብረን? ሕጂ ነታ ሳልሰይቲ እውን ነታ ደም ብዝሒ እንድሕር ወሲድና ሕጂ ደም ብዝሒ ሲ እቲ መዐቀኒኡ እቲ ጸቕጢ ናይ ደም ብኢድ ብገለ ጌርና ንዕቁኖ እዩ። ኣብቲ ውሽጢ ሰውነት ግን እንታይ ድፈጥር ደሎ? እቲ ሱር ደማት ስለ ድጸብብ እቲ ደም ናብቲ ሰውነት ክዘዋወር ናብቲ ዋህዮታት ክኸይድ ከሎሲ ብልዑል ጸቕጢ ግን እቲ ድበጽሕ ደም ውሑድ እዩ ድኸውን። ሕጂ ሓንቲ ነፍሰ ጾር ንሳ ኣላ፣ እቲ ዕሸል ከ ኣሎ። ሕጂ ናታ ናይ ስርዓተ ምዝዋር ናይ ደም ናቱ ድኽኣለ ኣሎ። ነቲ ቆልዓ ኸኣ ደገድሶ እቲ ካብ መድሓንቲ ናብኡ ንኽቕልቦ ኦክሲጅን ይኹን ካልእ ምግብታት ሒዙሉ ድኸይድ ደም ብናቱ ሱር ደማት እዩ ድኸይድ። ሕጂ ናታ ደም ብዝሒ እንድሕር ሃልዩ ካብ ናታ እዩ ናብቲ መድሓንቲ ድኸይድ እቲ ደም። ሕጂ ውሑድ ደም እዩ ድኸዶ ደሎ ማለት እዩ፣ ደም ብዝሒ እንድሕር ሃልይዋ። ሕጂ እቲ ውሑድ ደም ነቲ ናይቲ መድሓንቲ ቀለብሲ የጉድል ኣሎ ማለት እዩ። ሕጂ እቲ ቆልዓ ናብ እቲ ክቕለቦ ዘለዎ ነገር እንዳወሓዶ እንዳወሓዶ ኸይድ ኣሎ ማለት እዩ። ካብ እንዳደቐቐ ምኻድ ክሳዕ ሞት ኣብ ውሽጢ ክስታይ የብጽሖ። ንሳ ኸኣ ንርእሱ ጥንሲ ኸኣ ናይ ደም ብዝሒ ናይ ምፍጣር ተኽእሎ ኣለዎ። እቲ ጸቕጢ ናይ ደም ኣብ ኩለን ኣይኹን እምበር ኣብ ገሊአን ክሳዕ ሞት ደብጽሕ፣ ግን ካብ 5 ክሳዕ 10 ካብ ሚእቲ ድኾና ናይ ነፍሰ ጾራት እቲ ጸቕጢ ደመን እንዳወሰኸ ኸይድ እዩ። ዋላ ቅድሚኡ ደም ብዝሒ ደይነበረን። ደም ብዝሒ እንድሕር ነይርወን ክጅምራ ከለዋ ኸኣ ተደራራቢ ክኸውን ኣሎ ማለት እዩ፣ እቲ ናይ ጸቕጢ ደም ጽልዋ። ብተወሳኺ ኸኣ ገለ መድሃኒታት ንኣብነት ኣብ ንሓደ ጸቕጢ ደም ዘለዎ ሰብ ካብቲ ትህቦ ሰለስተ ኣርባዕተ ዓይነት እንድዩ። ሓዲኡ ኣሎ ሕጂ ኣብ ዓበይቲ ጽቡቕ ክስታይ ደሎ ንነፍሰ ጾር ግን ክትህባ ደይትኽእል። ስለዚ ኢድካስ የልምሰካ ኣሎ ማለት እዩ። ብምሉኡ ACE ኢንሂቢተርስ ንብሎም ዋላ ብሎከርስ ናይ ሪሰፕተርስ ንብሎም እዚኦም ክትህቦም ስለ ደይክእል እዚ እዩ እቲ ኣከያይዳ። ስለዚ እቲ ጥንሲ ኸኣ ጸቕጢ ደም ከም ድበዝሕ ድገብረሉ ክስታያት ኣለዎ። ጽቡቕ። ሕጂ እንታይ እዩ ዝግበር ዶክተር? እዘን ሕማማት ኣቐዲምና ክንጠቕሰን ዝጸናሕና፣ ንኣብነት ሕማም ሽኮር ኢልና፣ ሕማም ልቢ፣ ጸቕጢ ደም፣ እዞም ውሽጣዊ ሕማማት እዚኦም እንተ ደኣ ኣለዋ ኮይኑ ሓንቲ ነፍሰ ጾር እንታይ ድግበር መጀመርያ? ነፍሰ ጾር ክትኸውን ትኽእል ድያ መጀመርያ እዞም ሕማማት ዘለዋ ኣደ? ክትኸውን ትኽእል እንተ ደኣ ኮይና ኸ ብኸመይ ኣገባብ እያ ክትኸውን ትኽእል? እንታይ ድግበር ኣብቲ ሕክምና? በታ ናይ መጨረሻ ድሓተትካያ ክጅምር። ሕጂ እዚ ብናይ ታሪኽ ክንሪኦ ከለና፣ ኢንሱሊን ቅድሚ ምፍጣሩ ሕማም ሽኮር ደለዋ ሓንቲ ህፃን ዕድሚኣ በፂሑ ክሳዕ ነፍሰ ጾር ትኾነሉ ግዜ ኣይትበፅሕን እያ ነይራ። ቅድሚኡ እያ ትመውት ነይራ። ኢንሱሊን ምስ ተፈጥረ ግን እቲ ሕክምና ጽቡቕ እንዳኾነ ክሳዕ ኣኺለን፣ ክሳዕ ደዓብያ፣ ክሳዕ ነፍሰ ጾር ድኾና ክበጽሓ ጀሚረን። ሕማም ልቢ እውን ብተመሳሳሊ፣ ሕማም ልቢ እንድሕር ሃልይዎ ሓደ ቆልዓ ተፈጥራዊ ኹን ብኻልእ ካልእ ኢንፌክሽንስ ኣብ ቁልዕነታ ከላ እያ ትመውት ነይራ። ሕጂ ግን በዚ ድግበር ደሎ ሕክምና ክሳዕ ኣብዚ ናትና እውን ናይቲ ብዙሕ ናይ መጥባሕቲ ናይ ልቢ እንዳተገብረ እተን ብሕፃናተን ክሞታ ድነበረን ናብ ግርዙና በፂሐን ናብ ዓብየን ናብ ክጠንሳ ይበፅሓ። ሕጂ ይኽእላ ዶ? እንድሕር ዕድሚአን በፂሑ ክጠንሳ ይኽእላ እየን። ክፀርኦ ዶ ይኽእላ ነቲ ጥንሲ ግን ከመይ ኢልና ንኣልየን? ሕጂ ነናቱ በብሓደ ኢና ክንሕዞ ንኽእል። ናይ ሕማም ሽኮር ሕጂ ቀንዲ መዐቀኒኡ ብዙሕ ረቋሒታት እኳ ይሃልዎ፣ ክንደይ ዓመት ሕማም ሽኮር ሓሚማ ነይራ ተባሂሉ ይድረአ። በቲ ብዝሒ ናይቲ ዓመታት ድሓመመቶ እዩ እቲ ሱር ደማት በቲ ሽኮር ድፅሎ። ሕጂ ከመይ ጌርና ንኣልየን እንድሕር ኢልና ሎሚ ፕሪኮንሰፕሽን ኬር ንብሎ ቅድመ ነፍሰ ጾር ምዃና ናብ ሓኪም ክጠንስ ይኽእል ዶ እንድሕር ጠኒሰ እንታይ ክኸውን ኢለ። እዚ ሕጂ ይቀላቐል ኣሎ ባና እውን ቅድሚ ነፍሰ ጾር ምዃናስ ክጠንስ ይኽእል ዶ ኢለ። ሕጂ ኣብዚ እንድሕር ተኣልዩ ኩነታት ርኢኻ ካብ ሓደ ጫፍ ንኣብነት ሓደ ጫፍ ኣዝዩ ሕማማ ብርቱዕ እሞ ብዙሕ ኢንሱሊን ብዙሕ ክንክን እንድሕር ኮይና ትኸይድ ንስኺ ከይትጠንሲ ይሓይሽ። ጥንሲ ተተወሲኽዎ ነዚ ከቢድ ኣተኣላልያኺ ናብ ሞት እውን ከብፅሕ ይኽእል ኢልካ ካብ መጀመርያ ኣይትጥነስ ኢልካ ክትውስን ትኽእል። ናብቲ ሓደ ጫፍ ውሳነ እንድሕር ኮይኑ ከዓ ጥራሕ ንገርና እምበር ነቲ ዶዝ ወይ ብዝሒ ናይቲ ኢንሱሊን ትወስድዮ ወይ ናይቲ መድሃኒት እውን ሕጂ ከኒና እውን ይውሰድ ኣሎ እዩ ኣብ ነፍሰ ጾርነት። ንሱ እንዳወሰኽና እቲ ምዕቃን ናይቲ ደም ከዓ ኣክንዲ ኣብ ሰሙን መዓልታዊ ገለ ዝነበረ ካብ መዓልቲ ከማን ክልተ ሰለስተ ግዜ እንዳተዓቀንክ ትኽእል ኢኺ ክትበሃል ትኽእል ማለት እዩ። ስለዚ እቲ ኣተኣላልያ ይኸብደካ ምዃኑ ተፈሊጡ ግን ፈጺምኪ ክትጠንሲ ኣይትኽእልን ኢኺ ኣይትብሎን። ኣትሊስት ንሓደ ወይ ንኽልተ ጥንስስ ክንኣሊ ንኽእል ኢና ተባሂሉ ይውሰን። ሕማም ልቢ እውን ከምኡ። ሕማም ልቢ ሕጂ እንድሕር ኮይኑ ገሊአን እዚ ልቢ እዚ ከይጠነስክን ብዙሕ ከይተንቀሳቐስክን ጥራሕ ኢኻ ኺደክ ድኽእል እምበር ናብ ጉያ ወይ ድማ ናብ ጥንሲ እንድሕር ኬድኪ እታ ልቢ ስርሓ ጠጠው ክተብል እያ ሞት ከጋጥም ይበሃል። ሕጂ ፈጺመን ኣይትጠንስን ኢኺ ተባሂላ ክትክልከል እቲ ሓደ ናይ ብሓደ ወገን ዘሎ ኤክስትሪም ውሳኔ፣ በቲ ሓደ ከዓ እንታይ ዓይነት ኣተኣላልያ ንኣብነት ክትሓርስ ከላ ድግበር ኣሎ ፍሉይ እዩ። ደም እንድሕር ሕማም ልቢ ሃልይዋ ከምታ ካልእ ኣይኮነትን ኣተኣላልያ ኣዝዩ ልዑል ዝኾነ ኣተኣላልያ ይደድልያ። ብሕልፊ ኣብታ ትሓርሰላ ግዜ መልሻኻ ነፍሰ ጾር ክትከውን ከላ ፈሳሲ ናይ ሰውነታ ክውሰኽ ከሎ ሕጂ እዚኤን ቅድሚ እቲ ምጥናሳ ድግበር ምድላዋት ኩሉ ይዳሎ። ደም ከተዳሉ ዲኻ እንታይ ዓይነት መድሃኒት ክትባኻ ኣብ ከክንደይ ግዜኻ ክትሪያ ከምታ ካልእ ነፍሰ ጾር ኣይኮነትን። ንኣብነት ኣብ ወርሒ ክትመፀካ እታ ደም ብዝሒ ዘለዋ ወይ እታ ናይ ሽኮር ዘለዋ ኣብ ቀቀረባ ግዜ እያ ክትመፅእ። ነዚታት ውሳኔ ሒዝካ ተኣትዎ ማለት እዩ። ቅድሚ ሕርሲ ከዓ ክትሪያ ተዳይ ክኢልካ ኣብዚ ናይ ነፍሰ ጾራት ምርመራ ሕጂ ሓደ ካብቲ ድግበሮ ኣብታ ናይ መጀመርያ ክትረአ ከላ ነፍሰ ጾር ዓይነት ደማ ትርኢ፣ ገለገለ ምልክታት ተልዩ፣ ዓቕሚ ተሃልዩ እኳ ናይ ሽኮር መርመራ እውን ንኹለን ይግበር ማለት እዩ። ናይ ልቢ ቼክ ኣፕ ንኹለን ይግበር። ድሮ ነፍሰ ጾር ኮይና ኣላ ንስኻ ደፍቀድካዮ ደበልካዮ ነገር ኣይኮነን፣ ግን ሽዑ ክትገብሮ ደለካ ኣተኣላልያኻ ጽዑቕ ኣተኣላልያን ኣውራ ከዓ ኣብ ሕርሲ ደሎ ክስታያትን መደብ ጌርካ ትኸይድ ማለት እዩ። በዚ ድኽየድ። ጽቡቕ። እስከ ዶክተር እዚአን ተን ቀዳሞት ቀንድን ጠቒስናየን። ንዓንቶይ እውን ጠቒስካያ ነርካ እዚ ኤፒሌፕሲ ወይ ከዓ ሕማም ምንፍርፋር ዝብል እዚ ኸ ምስ ጥንሲ እንታይ እዩ ምትእስሳር ዘለዎ ክሳብ ክንደይ ናቱ ሓልክኸ? እዋ፣ ሕጂ እዚ ናይ ኤፒሌፕሲ ንብሎ ብክልተ ወገን ኢና ንሪኦ። ሓደ እቲ መድሃኒት ንኤፒሌፕሲ ንህቦ ብሕልፊ ክልተ ዓይነት መድሃኒት ኣሎ፣ ካርባሜዛፒንን ክስታይን። ኣብ እዋን ጥንሲ ነቲ ቆልዓ ነቲ ዕሸል ገለ ናይ ተፈጥራዊ ጸገማት ስለ ደምጻሉ ክንህብ ኣይንኽእልን። ካልኦት ዓይነት በዓል ፌኖባርቢቶን ፌኒቶይን ገለ ክወሃብ ሕጂ እቲ ድበለጸ እንዳጉደልካላ ተን ፍኹስ ድበላ ጥራሕ እንዳሓከምካ ኢኻ ክትከይድ። ሕጂ እንታይ ዓይነት መድሃኒት ኣብቲ እዋን እቲ ትህባ ምምዳብ ትጅምር ማለት እዩ። ካልእ ብዙሓት ነዚ ብደገ ደገ ስለ ድሰምዓ መድሃኒት ኩሉ ናይ ምቁራጽ ውሳኔ ውስና። ሕጂ እቲ ሕማም ግን ንርእሱ ናቱ ጽልዋ ኣለዎ ኣብቲ ጥንሲ። ነፍሰ ጾር ኮይና እንድሕር ኣንፈርፊርዋ ድፍጠር ነገር ካብቲ እቲ መድሃኒት ሂብካያ ነቲ ቆልዓ ደምጻሉ ሓደ ሓደ ተፈጥራዊ ኖርማል ዘይኮነ ነገራት ድኸፍአ እዩ። ስለዚ እንታይ ክትወስድ ከም ዘለዋ ብዝሒ ዲኻ ከተጉድል። ሕጂ እንድሕር ኣንፈርፊርዋ ነፍሰ ጾር ከላ ክሳዕ ምንፍርፋርሲ ክሳዕ ትንፋስካ እውን እንዲደዓፁ ክሳዕ ሞት ከብፅሓ ክእል እዩ ማለት እዩ። መሊሹ ፕሬክላምሲያ ንብሎ ሓደ ብደም ብዝሒ ድመፅእ ናይ ነፍሰ ጾራት ጸገም ምስኡ ምፍልላይ ክትስእን ትኽእል ኢኻ። ከይጠነሰት ከላ ትፈልጦ ትኾንካ እዚ ነዚ ክልቲኡ ደም ፈርፍር ክስታይ ድወሃብ መድሃኒት ተፈላለየ እዩ። ስለዚ እቲ ናትካ ትልሚ ናይ መድሃኒት ኣወሃባ ይቕየር ኣሎ ማለት እዩ። ቀዳማይ ነገር እንዳተሓከመት ክትጠንስ ከም ዘለዋ ኣብ እዋን ነፍሰ ጾርነታ እውን እቲ መድሃኒት እንተኾነ እንዳበዝሐ ተደይኮነ ኩነታታ እንዳረኣኻ ከተጉድሎ እምበር ፈጺማ ጠጠው ተቢላቶ ንኸፍአ ሳዕቤን ከም ደምፃእ ትነግሮ ነገር እዩ። ስለዚ እንድሕር ኣንቀጥቂጡ ኣብ ሕማቕ ቦታ ክትወድቕ ትኽእል፣ ሰውነታ ክትሃሲ ትኽእል። እዚ ኩሉ ጸገማት ስለ ደጋጥም ኣብ እዋን ሕርሲ ኸዓ ብሕልፊ ኣብ እዋን ሕርሲ ኣብ ምንቅጥቃጥ ተኣትያስ ብዙሕ ነገር ይደጋጥም ማለት እዩ ክሳዕ ሞት ናታ። ስለዚ ኣብ እዋን ሕርሲ ንኸየጋጥም እቲ ድወሃብ ዓቐን ናይ ምንፍርፋር ጠጠው ደብል መድሃኒት ኣልዒልካ ክትኣቱ ምዃንካ ኣብቲ እዋን ሕርሲ ነዚታት መደብ ትገብር። ጽቡቕ። ካልኦት እውን ጠቒስካ ነርካ ዶክተር ዓንቶይ ናይ ታይሮይድ ሕማማት፣ እዚኦም ከ ከመይ ምትእስሳሮም? ናይ ታይሮይድ ሕማምካ ታይሮይድ ሕጂ ከም ሓደ ጽኪ ነዚ ኩሉ ናይ ሰውነትና ሜታቦሊዝም ንብሎ ንሱ እዩ ደካይዶ። ሕጂ ናይ ታይሮይድ ንነፍሰ ጾር ከመይ ጸልዋ ሓደ በቲ ቆልዓ እንድሕር መድሃኒታት ክትወስድ እንድሕር ኮይና መብዛሕትኡ ናይ ታይሮይድ ልዕሊ ዓቕሙ ድሰርሕ ሃይፐርታይሮይድ ልዕሊ ዓቕሙ ልዕሊ ግቡእ ልዕሊ ኣድላይነቱ ድሰርሕ ታይሮይድ እንድሕር ኮይኑ፣ ንዕኡ ከተጉድል ተውህቦ መድሃኒት ነታ ነፍሰ ጾር ናብ ንቡር ናይ ታይሮይድ ኣሰራርሓ ይመልሳ። ነቲ ቆልዓ ግን ነታ ናቱ መብዛሕትኡ ናይ ታይሮይድ መድሃኒት ናብ መድሓንቲ እውን ስለ ደኣቱ ነቲ ናይቲ ቆልዓ ግን ከጉድሎ ስለ ድኽእል እቲ ቆልዓ ክሬቲኒዝም ገለ ንብሎ ኖርማል ዘይኮነ ተፈጥራዊ ናይ ሓንጎል ጸገም ክፈጥረሉ ስለ ድኽእል እዩ። ንሳ ኸዓ ክሳዕ ኣብ ሕርሲ እንድሕር ብደንቢ እንድሕር ኮንትሮል ደይኮይኑ እቲ ታይሮይድ ደጋጥማ ነገራት ኣሎ። ሕጂ ኣብቲ ኣብ መንጎ እቲ ሕማምን መድሃኒት መሃብን ኣዝዩ ቀሊል ዘይኮነ ባላንስ ናብ ሽግር ደእትወካ ክስታይ ኣሎ። ኣብዚኣ ሓንቲ ክትፍለጥ ደለዋ እዚ ውሽጣዊ ሕማማት እንድሕር ሃልይዋ ሓንቲ ነፍሰ ጾር ሓደ ሓኪም ወይ ሓደ ዓይነት ስፔሻሊቲ ዘለዎ ሓኪም ኣይኮነን ክስታይ ትገብራ። ኣብዚ ሕጂ ንገብሮ ኩሉ ግዜ እቶም ኢንተርኒስት ወይ ሜዲካል ዶክተርስ ምሳና ክኾኑ ኣለዎም። እቲ ናይ ተነፍሰ ጾርነት ነገር ሓደ ኣሎ። በቲ ናታ ናይ ውሽጣዊ ሕማማትካ እቲ ኢንተርኒስት ቼክ እንዳገበራ እዩ ድኸይድ። ኣብ ሕርሲ ምስ በጽሐ ከዓ ቅድሚ መዓልቶም እውን ኩነታት ናይቲ ሕማም ወይ ናይቲ ሽኮር፣ ናይቲ ደም ብዝሒ ወይ ናይቲ ልቢ ኣብ ስጋእ ኩነታት እንድሕር በጺሑ ቅድሚ ግዜኡ እውን ክውለድ ስለ ንገብሮ ነቲ ቆልዓ ተወሳኺ ሳልሳይ ከማን ናይ ዕሸላት ሓካይም ወይ ናይ ህፃናት ሓካይም ምስኡ ክውሰኹ ኣለዎም። ስለዚ ኣብ ክንዲ ሓደ ሓኪም ጥራሕ ድሪኣ ከማን ትፃዕቂ ትሪኦ ኣለኻ። ካብቲ ናይ ኢንተርኒስት ወይ ሜዲካል ዶክተርስ ሓደ፣ ካብ ናይ ህፃናት ሓካይም ሓደ። ስለዚ ሓደ ቲም እዩ ክስታይ፣ ሓደ ጋንታ እዩ ነዚኣ ክኣልየን ንኽእል። ስለዚ ንሱ ንርእሱ ንምንታይ ኣሸጋሪ ከም ዝኾነ እታ ሕማማት ኣብ ነፍሰ ጾርነት የርእየና ማለት እዩ። ይቕሬታ። ሕራይ ዶክተር፣ ኣቐድማ ኣቢልና ከምዚ ዳርጋ ንኩለን ንትንክፈና ኣለና። ዳሕራይ ንተኸታተልትና ዕድል ናይ ቴሌፎን ሂብና ኣብ ደስ በሎም ክሓቱ ዕድል ክንህቦም ኢና። ምናልባት እተን ብኢንፌክሽን ወይ ከዓ፣ ሓንቲ ወይ ጠቒስካዮም ነርካ ከም በዓል ሕማም ዓሶ፣ ሄፓታይትስ፣ ኣዝማ ዝኣምሰሉ እዚኦም ሕማማት እዚኣቶም ከ ክንዝርዝረሎም እሞ ንተኸታተልትና ዳሕራይ ናብቲ ሕቶን መልስን ክንኣቱ። እዚኦም ከ ምስቲ ጥንሲ እንታይ ምትእስሳር እዩ ዘለዎም? እዋ፣ ዓሶ ከዓ ሕጂ ዓሶ፣ ከም ለበዳ ኣብ ሓደ ከባቢ ይኣቱ። ሕጂ እቶም ቀንዲ ተጠቃዕቲ ንኣብነት ነፍሰ ጾራትን ቆልዑን ኢና ንብሎም። ዓበይቲ ደሓን እዮም። ሕጂ ሓንቲ ነፍሰ ጾር ክትከውን ትኽእል ጓል ኣንስተይቲ እቲ ዕድሚኣ ኣሎ። ልክዕ ከምቶም ካልኦት ደቂ ተባዕትዮ ሕደ ዕድል እዩ ዘለዋ ናይ ዓሶ ናይ ምትሓዝ፣ ናይ ምጽዋር ወይ ነቲ ሕማም ከዓ ናይ ምኽኣል ከዓ ሕደ ዕድል ኣለዋ። ነፍሰ ጾር ክትከውን ከላ ግን ኣብ ሰውነታ ድመጽእ ለውጥታት ኣሎ። ሓደ ካብኡ ሕጂ ብዝሒ ናይቶም ናይ ቀያሕቲ ዋህዮ ደም ምውሳኽ እዩ። ብዓቢኡ እቲ ደለዋ ብዝሒ ናይ ደም ኣብ ክንዲ ካብ 4 ክሳብ 5 ሊትሮ ድኸውን ዳርጋ ብዕጽፊ ድውሰኸሉ ግዜ ኣሎ። ኣትሊስት 50 ካብ ሚእቲ። ሕጂ ብክንድኡ ደረጃ እቶም ቀያሕቲ ዋህዮ ደማት ስለ ድውስኹ፣ ዓሶ ኸዓ ንመን የጥቅዕ? ንቀያሕቲ ዋህዮ ደማት እዩ። ሓደ ብምቕታል፣ ካልኣይ ከዓ ነቲ ደም ድዘዋወርሉ ቱቦታት ንሶም ክዓብስዎ ይገብሮም። ክስታይ ይኾኑ እሞ፣ ኣሎ ከምዚ ክጠባበቑ ይገብሮም እሞ እንዳተዓብሰ ይመጽእ። ሕማም ዓሶ ሕጂ ቀታሊ ድኸውን ብኡ እዩ። ኣብ ናይ ሓንጎል ዘለዉ ሱር ደማት ጸበብቲ እቶም ቀያሕቲ ዋህዮታት በቲ ናይ ዓሶ ፋልሲፓሩም ክስታይ ምስ ተለኽፉ፣ ነቲ ቱቦታት ናይቲ ደም እዮም ደዓጹ። ሕጂ ሳ ድበዝሐ ክስታይ ደድልያ ስለ ዝኾነ ብዙሕ ቀያሕቲ ዋህዮታት ደም ትፈጥር እታ ነፍሰ ጾር። በዚ ደረጃ እቲ ሕማም ዓሶ ኣብኣ ደለዎ ጽለዋ እንዳበዝሐ ከይዱ። ብኡ እየን ሕጂ ብዙሕ ናይ ምማት ተኽእሎ ደለወን። ጽቡቕ። ኣብ ኣዝማ ኸ ዶክተር? ኣዝማ ሕጂ ኣብ ምንታይ ደገድሰና? ኩሉ ግዜ፣ ሳምቡእን ልብን ተቐባበልቲ እየን። ሳምቡእ ኦክሲጅን እያ ተምጽእ፣ ካርቦን ዳይኦክሳይድ ከኣ ትሰድድ። ሕጂ ኣዝማ ክኸውን ከሎ፣ ኣዝማ ብደቂቑ እንተርኢናዮ፣ እቲ መትንታት ናይ መተናፈሲ ምጽባብ ማለት እዩ። እንድሕር ጸቢቡ ሕጂ ከተተንፍስ ኣይትኽእል። እቲ ድምጺ ድወጽእ ሕጂ ብጸቢብ መትንታት ናይ መተናፈሲ ኣየር ክሓልፍ ከሎ እዩ ሕጂ እቲ ጺጽ ኢሉ ድምጺ ንሰምዖ። ሕጂ እዚ ኣብቲ መድሃኒት ትወስዶ ኣለዎ። ሕጂ ገለገለ መድሃኒታት ናይ ኣዝማ ኣብ እዋን ነፍሰ ጾር ክትከውን ከላ ኣይጽቡቕን እዩ ንብሎ ኣሎ። ስለምንታይ? እቲ ድገብሮ ነገር ነቲ ቆልዓ እውን ኣፌክት ድገብሮ። ኣውራ ኸዓ ኣብ እዋን ሕርሲ እንድሕር ከምዚ ዓይነት ኣዝማሲ፣ ደሓን ንጸንሕ እሞ ኣብ መንጎ ኣዝማቲክ ኣታክ ንብሎ ሽዑ ጥራሕ እዩ ድጸብብ። ብኣየር ድዩ ብገለ ድዩ ከም ኣለርጂ ነገር ክስታይ ይገብር። እታ እዋን እቲኣ ኣብ እዋን ሕርሳ እንድሕር ኮይና ክሳዕ ሞት ደብጽሕ ጸገም እዩ። ንሳ ከተተንፍስ ኣይትኽእል፣ ቆልዓ ከተተንፍስ ኣይክእል፣ ብዙሕ ጻውዒት ከ ኣሎ ማለት እዩ። ንድበዝሐ ኦክሲጅን ይደሊ ኣሎ እቲ ሰውነት ኣብ እዋን ሕርሲ። ሕጂ እዚታት እዩ እቲ ጸገም። ጽቡቕ። እንታይ ኣገባብ ኣፈዋውሳ ግበረለን ነዚአን ከ ዶክተር? ልክዕ ከምቲ ዓንተወይ ዝጠቐስናዮ ናይ ሽኮር፣ ናይ ልቢ፣ ናይ ጸቕጢ ደም ድበልናዮ። ኣብዞም ሕማማት፣ ኣብዞም ብኢንፌክሽን ዝመጹ ሕማማት ከ እንታይ እዩ እቲ ዝግበረሎም? እንታይ እዮም ክገብሩ ዘለዎም ወይ ብኸመይ እዮም ናብ ጥንስን ናብ ሕርስን ክበጽሑ ዝኽእሉ? ሕጂ እቲ መድሃኒታት ነቲ ቆልዓ ቁሩብ ይትንክፎ እንድዩ፣ ግን ኩሉ ግዜ ኣብ ምርጫታት ትኣቱ ኢኻ። ሕጂ ገለገለ መድሃኒታት ነቲ ዕሸልሲ ይትንክፍ እዩ፣ ክሳዕ ብብዝሒ እንድሕር ተወሲዱ ክሳዕ ከነጽል እውን ይኽእል እዩ ንብሎ ክስታያት ኣለዎ። ግን ኣብ ናይ ኣተኣላልያ ንኣብነት ኣብ መድሃኒታት ልክዕ ከምቲ ንኻልእ ትህቦ ንኸምኡ ኢኻ ትህቦ። ግን እቲ ዶዝ ማለት እዩ ይበዝሕ ማለት እዩ። ድበዝሐ ቀያሕቲ ዋህዮታት እሞ በቲ ናይ ዓሶ ቀያሕቲ ዋህዮታት ናይ ደም ስለ ዘለዋ በቲ ዓሶ ኸዓ ንሳቶም ስለ ዝኾኑ ድጽለዉ ኣብቲ መድሃኒት ኣወሃህባ ድበዝሐ ክትህብ ኢኻ። ድበዝሐ ክትህብ ከለኻ ግን መብዛሕትኦም ናይ ዓሶ መድሃኒታት ዋላ ኣብ ደይ ነፍሰ ጾር ቀለልቲ ይኮነን። እቲ ዶዞም ቅይር ክብል ከሎ ደምጽዎ ሳዕቤናት ናቶም ጸገም ስለ ደሎ፣ እዚ እዩ እቲ ክስታይ ድበዝሐ ወሃቦ። ካልእ ከኣ እቲ መድሃኒት ጥራሕ ደይኮነ እቲ ናይ ግሉኮዝ ናይ ገለ ገለ ለቨል ደጉድልዎ ኣለዎም እቶም መድሃኒታት። ሕጂ ናብዚ እዩ ቀሊል ደይኮነ። ብኡ እዩ ከኣ እቲ ከምዚታት ሕማማት ክኸውን ከሎ ሓደ ዓይነት ስፔሻሊቲ ዘለዎ ሓኪም ጥራሕ ንኩሉ ክኣልዮ ኣይክእልን። ኩሉ ግዜ ምስቶም ኢንተርኒስት ኢና ብሓባር ንሰርሕ። ከምዚ ዓይነት ፔሽንት ኣላትና ስለዚ ምጹና በሃሉ። ሕጂ እቲ ዓቐን ናይቲ መድሃኒት ንዓ ደድልያ ገለ ንሳቶም ኣልዩልና፣ ንሕና ኸዓ ናብቲ ናይ ጥንስን ሕርስን ነተኩር። እንተ ደይብልካ ግን ንኣብነት ካብ ኣስመራ ወጻኢ ኣብ ደሎ ክስታይ ነዚ ኩሉ ሓደ ሰብ ጥራሕ ክገብሮ ጾር ወሃቦ ኸውን። ሕጂ እቲ መድሃኒታት ቁሩብ ዶዙ ኣብ ምዕቃን እዩ ደሸግረካ። ጽቡቕ። ሕራይ ዝኸበርኩም ተኸታተልትና፣ ብልሙዳት ቁጽርታት ቴሌፎንና 12 24 54፣ 12 24 74 ክደግመልኩም እየ። 12 24 54፣ 12 24 74 ደው ኢልኩም ንዶክተር በረኸት ውሽጣዊ ሕማማት ኣብ እዋን ጥንስን ሕርስን፣ ዝኾነ ዓይነት ውሽጣዊ ሕማማት ኣብ እዋን ጥንስን ሕርስን ዘለኩም ሕቶ ከተቕርብሉ ትኽእሉ ኢኹም። ቴሌፎን ክንቅበል ንኽእል ኢና ማለት እዩ። ዶክተር፣ ምናልባት እቶም ውሽጣዊ ሕማማት ኣብ እዋን ጥንሲ ክንትንክፎም ጸኒሕና። እስካ ሕጂ ብምሉኦም እዞም ክንጠቕሶም ጸኒሕና ኸ፣ ኣብ እዋን ሕርሲ ኸ ብድሕሪኡ ኸ እንታይ ሳዕቤን እዩ ዝህልዎም? ምስ ሓረሰት ኣደ ክሳብቲ ቀረባ ግዜ ንኣብነት። እዋ፣ ኣውራ ኸዓ እኮ እታ ጥንስሲ እተን 9 ወርሒ ክህልዋ ጸንሓ፣ እታ ቀንዲ ኣልያ ደድልያ ግን ግዜ ሕርሲ እያ። ሕጂ እተን 9 ወርሒ እንታይ ክትገብር፣ እንታይ ምድላዋት ክትገብር ከም ደለካ እየን ከዳልዋኻ ድጸንሓ። ነዚ ኩሉ ንኣብነት እዚ ናይ ነፍሰ ጾራት መርመራ እንድሕር ኢልና 9 ወርሒ ክትረአ ትጸንሕ። ናይዘን ኩለን ድምር ግን ነታ ንመዓልቲ ሕርሳ ደጋጥማ ጸገም ንዐአን መደብ ንምውጻእ እዩ። እዋ፣ ንሳ እያ ተኸስታይ። ሕጂ እዚአን በብሕማመን ክስታየን ኣለዋ። ንኣብነት ናይ ሽኮር ኢልና፣ ሕጂ ሽኮር ሕርሲ ክጅምራ ከሎ ምግቢ ብዙሕ ክትበልዕ ኣይንደልያን ኢና። እተን ኢንሱሊን ዝጀመረተን ኣክንዲ ብክስታያት ኣብ መዓልቲ ሓንሳብ ክልተ ግዜ ጥራሕ ብሰዓታት እንዳተረኣያ ክኸዳ ክኽእል ኣለወን። እቲ ኢንሱሊን እንድሕር በዚሑ ንኣብነት ናታ ደም ኣብቲ ደማ እቲ ደሎ ሽኮር ውሑድ ክኸውን ስለ ድኽእል እቲ ዋሕዲ ናይቲ ደም ከዓ ካብቲ ዋሕዲ ናይቲ ሽኮር ከዓ ካብ ብዝሒ ናይቲ ሽኮር ኣብ ደም ድኸፍአ ውፅኢት ስለ ደለዎ፣ እዚ ሕጂ ኣብቲ እዋን ሕርሳ ንህቦ ብመድሃኒት ከማን ብኢንፊዥን ጥራሕ ኢኻ ክትቆጻጸሮ ትኽእል። ስቕ ኢልክ ብልዕ እሞ ገለ ክትብል ኣይትኽእልን ማለት እዩ። ሕጂ እቲ ቆልዓ እውን ክውለድ ከሎ ደምፆ ጸገማት ኣለዎ። ሕማም ሽኮር ደለዋ ነፍሰ ጾር እንድሕር ኮንካ እትሓርስ ካብ ዕቤቱ ጀሚርካ ልክዕ ውፅእ ምስ በለ፣ ብዝሒ ሽኮሩ ኣዝዩ ንታሕቲ ስለ ድወርድ፣ ናይ ካልሽዩም ዓቐኑ ስለ ድወርድ፣ ናይ ምስትንፋስ ተኽእልኡ ልክዕ ከምቲ መሰትኡ ኣብ ሓደ እዋን ድውለድ ደሎ ናይ ምስትንፋስ ተኽእልኡ ድወሓደ ስለ ድኾነ፣ ሽዑ ኣብቲ እዋን ሕርሲ ደሎ ኣልያ እቲ ናይ ቆልዑ ወይ ናይ ናጽላታት ሓኪም ኣብታ ጥቓኻ ክኸውን ክኽእል ክእል ኣለዎ። ስለምንታይ እቲ ቆልዓ ብዙሕ እዩ ድሽገር ማለት እዩ። ብመጥባሕቲ ናይ ምሕራስ ተኽእላኻ ብዙሕ ስለ ድኾነ፣ ናይ ነፍሰ ጾር ናይ ሕማም ሽኮር ደለዋ ሓደ ካብቲ ውሽጣዊ ሕማማት ሕማም ሽኮር ደለዋ ነፍሰ ጾር ትወልዶ ቆልዓ መብዛሕትኡ ግዜ ዓብዪ እዩ። ክሳብ 6፣ ሽዱሽተን ፈረቓን ኪሎ ውለዱ። ነዚኦም ሕጂ ምስ መጥባሕቲ ድኸይድ ጸገማት ከዓ ምስኡ ይኸይድ ማለት እዩ። ስለዚ ናይ ሕማም ልቢ ከዓ ንርእሱ ኣተሓራርሳይ ኣብኣ እቲ ኣብ እዋን ነፍሰ ጾርነት ክግበር ደሎ ኣልያ ሓደ ኣለካ። ልክዕ ክትሓርስ ከላ ሕማም ልቢ ድነበራ ሓራስ ሕጂ መዓስ ትመውት ልክዕ ውልድ ምስ ኣበለቶ። ንምንታይ ይኸውን? እቲ ናይ ደም ዝርጋሐ ካብቲ መድሓንቲ ናብ ሰውነታ ክምለስ ከሎ እታ ልባ ክትጻወሮ ከተዝሮ ትኽእል ድነበረት ናይ ደም እቲ ድነበራ ጥራሕ እዩ፣ ናብታ ኣደ ጥራሕ ድነበረ። ካብቲ መድሓንቲ ተኣልዩ ድነበረ ደም ናብ ሰውነታ ክምለስ ከሎ ግን ሽዑ ምኽኣል ትስእን፣ ሸዓ ክትመውት ትኽእል። ሕጂ ብዙሕ ዒሕ ክትብል ከማን ኣይትገድፋን ኢኻ። ኣለና ንሕግዘሉ ፎርሰፕስ ንብሎ ናይ ሓፂን ክስታያት ክትሕገዝ ኣለዋ እያ ትበሃል። በብደረጃ እንድዩ ሕርሲ ሕጂ ቀዳማይ ደረጃ፣ ካልኣይ ንብሎ፣ ሳልሳይ ንብሎ። ኣብቲ ካልኣይ ደረጃ ካብቲ ሙሉእ ብሙሉእ ምስ ከፈተት ማሕፀን ክሳዕ ድውለድ እቲ ቆልዓ ዘሎ ግዜ ሕጂ ክንዲ ሰዓት፣ ክንዲ ሰዓት ንብሎ። ኣብ ናይ ልቢ ደለዋ ግን ክሓፅር ክኽእል ኣለዎ። ብዙሕ ግዜ ዒሕ ተይላ እታ ልቢ ትደክም ኣላ ማለት እዩ። ሕጂ ሽዑ እሱታት እዩ እቲ ኣልያታት። ደም ምብዝሒ እውን ከምኡ። እንድሕር ደም ልዒሉ ናብ ምንቅጥቃጥ፣ ናብ ምንፍርፋር ከይትኸይድ ክትወስዶ ደለዋ መድሃኒት ተዳልዩ ክጸንሕ ክኽእል ኣለዎ። እቲ ቆልዓ ከዓ ቀልጢፉ ክውለድ ክኽእል ኣለዎ። ደቂቑ ስለ ድውለድ ከዓ እቲ ናይ ሕፃን ሓኪም ከዓ እንታይ ኢሉ ክፅበዮ፣ እንታይ ዓይነት ቆልዓ ክፅበ ከም ዘለዎ ተዳልዩ ይፀንሕ። ፅቡቅ። ቴሌፎን ኣለና ዶክተር፣ ቴሌፎን ክንቅበል። ሃሎ፣ ሃሎ። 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 ሃሎ፣ ሃሎ። ሃሎ። ሃሎ፣ መርሓባ። ሃሎ። ሃሎ። መርሓባ፣ ከመይ ትውዕሊ? መስገን። ፅቡቅ፣ ቀፅሊ። ሃሎ። ሃሎ፣ ንሰማዓክ ኣለና፣ ቀፅሊ። ሕራይ፣ ዶክተር ክብረኣብ እየ። ሕራይ፣ ቀፅሊ። ሕራይ፣ ኣነ እንታይ ክብል ደልየ፣ ኣነ እዚ ብዛዕባ እዛ ሽኮርያ እንድዩ። ሕጂ ጥንሲ ኣብ መንጎ ጥንሲ ክመፅእ ከሎ ግድን እዩ ናይ ናቶም ክስተት ኣሎ ማለት እዩ። ግን ሓንቲ ሽኮርያ ኣደ ሽኮርያ እንከለዋ ክትጠንስ ኮላ ኣስጋኢ እዩ። ስለዚ ሕርስን ጥንስን ቀሊል ኣይኮነን። መጥባሕቲ ኣሎ፣ ካልእ ካልእ እውን ቁስልታት ገለ ኣሎ፣ ኢንፌክሽን ክፈጥር ይኽእል። ሕጂ ነቲ በዓል ቤታ ንዓን ኮፍ ኣቢልካ ምኽሪ እንተዝወሃብ፣ ምኽሪ ተዋሂቡ ወይ ህይወት ወይ ሞት ኢልካ እቲ ምኽሪ ክወሃብ ኣለዎ ማለት እየ። ዕሸል እውን ጥዑይ ኣይውለድን እዩ። ኣብ መንጎ ክንፀል ይኽእል። ኣቢሉ እውን ናይቲ መድሃኒት ገለ እውን ካልእ ሳዕቤናት ክኸትል ይኽእል። ስለዚ እቲ ማዕዳ እንተተዋሃበ ንክልቲኦም መፃምድቲ ይብል ኣነ ማለት እዩ። ሕራይ፣ እመስግነኪ፣ የቐንየልና። ርእይቶ እያ ፀኒሓ፣ እወ፣ ሓቃ። መስለኒ። እወ። ፅብቕቲ ርእይቶ እንድያ። እወ። ኣብታ ዓንተወይ እውን ጥቕስ ኣቢለያ ነይረ። ሕጂ እዚ ደረጃ እዚ ልክዕ እዛ ንሳ ትብሎ ደላ እንድሕር በፂሑ ክትጠንስ እውን የብላ። እንድሕር ጠኒሳ ሞት ከጋጥማ እዩ። ሕጂ እቲ ኣቦ ከምዚ ትብሎ ደላ ሓቃ እያ፣ ውላድ ጥራሕ ስለ ትደሊ ህይወታ እውን ከፊላ ቆልዓ ከተምፃሉ እዩ ድደሊ ዘሎ። ህይወታ ትኸፍለሉ ጥንሲ እንድሕር ኮይኑ ግን ማዕዳ ተዋሂብዎም በዚ ትበለቶ ኣይትጠንስን እያ እዛ ሰበይትኻ ክበሃል ክኽእል ኣለዎ። ስለዚ እታ ድበለቶ ልክዕ እያ። ሓደ ካብቲ ውሳኔታት ንወስዶ ድበልክዋ ዓንተወይ እውን ንሱ እዩ። ንገሊአን እቲ ኣልያ ክውስኽ እዩ፣ ዋላ ኣብዚ ስለ ደይክፈል እውን እምበር እንድሕር ኣልያ ተወሲኹ እቲ ትኸፍሎ ኣብ እዋን ጥንሲ፣ ኣብ እዋን ሕርሲ ንኽትእለ ክውስኽ ምዃኑ ነጊርካያ። ከምዚ እዚኣ ትብሎ ደላ እዛ ፅቡቕ መልእኽቲ ድሃበትካ፣ እዚ ዋላ ምእላዩ ንኽእል ኢና፣ ንሞት እዩ ክኸይድ፣ ኣይትጠንስን እያ ኢልካ ክትምዕዶም ኣለካ እያ ትብል ዘላ፣ ሓቃ እያ። ፅቡቕ። እስከ ዶክተር፣ እዞም ክንብሎም ፀናሕና ውሽጣዊ ሕማማት ኣብ ልዕሊ እቲ ህፃን ከምፅዎ ዝኽእሉ ሳዕቤን ኣሎ ድዩ? እንታይ ፀገማት ከኸትሉ ይኽእሉ እዞም ውሽጣዊ ሕማማት እወ፣ ዘለዉ? ብባዕሎም? እወ፣ ኣለዎ። ሓደ ሽኮር ድሮ ፀዊዓቶ ንሳ ከማን ሕማም ሽኮር እንድሕር ኣልዋሲ ናይ ምንፃል ተኽእሎ ከማን ብዙሕ እዩ። ናይ ንቡር ኣፈጣጥራ ዘይብሎም ናይ ምውላድ ተኽእሎኦም ከምኡ ብዙሕ። ምስ ዓበዩ እውን ብደም ብዝሒ፣ ምስ ተወልዱ እውን ናይ ስርዓተ ትንፋሶም ማቹርድ ስለ ደይከውን ተወሊዶም ናይ ምማት ተኽእሎኦም እውን ብዙሕ እዩ። እዚ ሕጂ እቲ ሕማም ሽኮር ደምፃሎም ፀገም እዩ። ናይ ኣዲኦም ሕማም ሽኮር ደምፃሎም ፀገም እዩ። እንተተሓከሙ ግን እታ ሓንቲ ትበሃል እንድሕር ብዝሒ ናይ ሽኮራ ኣብ ደም ብደንቢ ክትቆፃፀሮ ትኽእል ትኾንካ፣ እታ ንብላ ልክዕ ከምታ ሽኮር ደይብላ፣ ሕማም ሽኮር ደይብላ ነፍሰ ጾር ከምኡ ዓይነት ኣወላልዳ ክውለድ ይኽእል። ሕጂ እቲ ፀገም ክንድኡ ምቁፅፃርሲ ይከኣል ዶ ኣይከኣልን እዩ። እንድሕር ከምኡ ክትቆፃፀሮ ትኽእል ትኾንካ፣ እቲ ወፃኢታት ናይ ሕክምናኻ ላዕሊ እዩ ዝበፅሕ ማለት እዩ። ብኢንሹራንስ ድዩ ብገለ ድኽፈለሎም ቦታ ካሊእ። ናትና ነፃ ስለ ዝኾነ ክንድኡ ኣይንቆፃፀርን ኢና። ብልክዕ ንምዝራብ እቲ ፀገማት ከዓ ናይ ምግጣም ትኽእሉ ኣብ ቦትኡ ኣሎ። ስለዚ እቲ ሕማም የምፃሉ እዩ። እዋ። ናይ ልቢ ከዓ ንርእሱ ልብን ሳምቡእንሲ ዜሩ ዜሩ ኦክሲጅንን ካልእ መኣዛታት ናብቶም ዋህዮታት ክበጽሑ እዮም ዝገብር። እታ ልቢ እንድሕር ብደንቢ ከተዝውር ዘይትኽእል ኮይና፣ ካብቲ ናይታ ነፍሰ ጾር ዋህዮታት ጀሚርካ ክሳዕ ናይቲ ቆልዓ ብመድሓንቲ ሓሊፉ ዝወጾ ደም፣ እኹል ምግቢ ኣይህሉን እዩ ማለት እዩ። ስለዚ ኣብ መንጎ ናይ ጥንሲ ምንጻል ብዓብዩ ከኣ ንሳ በቲ እታ ልባ ንዝበለጸ፣ ንዝሓየለ ስራሕ ብምጽዋዓ፣ ነቲ ስራሕቲ ምኽኣሉ ስኢና እንድሕር መይታ ከኣ እቲ ቆልዓ እውን መይቱ ኣሎ ማለት እዩ። ስለዚ ግድን እዩ ደምጸ ዘሎ። ተምስሑ እውን ከምኡ። ጽቡቕ። ቴሌፎን ኣለና፣ ናብ ቴሌፎን ክሰግር። ሃሎ? ሃሎ? ሄሎ። ሰላም፣ ከመይ ትውዕሊ? እግዚኣብሔር ይመስገን። ዶክተር በረኸት ክሓቶ ደልየ ነይረ። ሕራይ፣ ሰማዕኪ ኣሎ ዶክተር፣ ቀጽሊ። ሕራይ፣ ሓመድ ጸጸር ኣለኒ። ኣብ ግዜ ጥንስስ፣ እንታይ ከምጻለይ ይኽእል? ያ። ሕራይ፣ እሺ። ካልእ ክንውስኽ ወይስ ሓንቲ ሓንቲ እንደምልስና ንከይድ? ሕራይ፣ እዚኣ ንጽርቲ እያ ምሽ ዶክተር? እዋ። እሺ፣ የመስግነኪ፣ የቐንየልና። ካልኣይቲ የብልናን መስለን ቴሌፎን። ሕራይ፣ ሓሞት ጸጸር፣ ኤኒወይ፣ እቲ ዋላ ንዝኾነ ሰብ እውን ሓሞት ጸጸር እንደለዎ ሲ፣ እቲ ጸጸር ምዕባስ ናይቲ ናይ ሓሞት ቱቦታት እንተገበረ እዩ እቲ ጸገም ደምጽእ። ምትሕልላፍ ስእን እሞ፣ እቲ ሓሞት ዳሕራይ ናብ ውሽጢ ሰውነት ይምለስ ንበሎ ደሓን። ከምኡ ይኸውን። ኣብኡ ደረጃ እንተበጺሓ እምበር፣ ጸጸር ብምህላዋ ጥራሕ፣ ሓሞት ጸጸር ስለ ዘለዋ ጥራሕ፣ እቲ ቆልዓ ኣይትንከፍን እዩ። ንዓ ወይ ከማን ጥንሳ እውን ኣይትንከፍን እዩ። ኣይትንከፍን። እዋ። ቃንዛ ክህልዋ ክእል፣ ምስቲ ካልእ ናይ ተምላሳት ናይ ገለ ክተሓዋወስ ዝኽእል እቲ ምልክታት ናይቲ ጸጸር እምበር፣ ኣሳች ከምዚ ነቲ ጥንሳስ ወይ ንጥዕናስ ብዙሕ ከምጾ ዝኽእል ነገር የለን። ጽቡቕ። ዶክተር፣ ኣንተ ወይ እውን ምናልባት ኣይጠቐስናያን፣ እዚ ወይቦ፣ ሕማም ወይቦ፣ ሄፓታይቲስ ከ ናቱ ጽልዋ ምስ ጥንሲ ከ ከመይ እዩ? ወይቦ ብጣዕሚ፣ ወይቦ እንድሕር ገይሩ ሕጂ እዛ ጸጸር ዝበልናዮ ንኣብነት፣ እቲ ጸጸር ክዓብሶ እንድሕር ጀሚሩ ነቲ ናይ ጎል ብላደር እሞ ናብ ሰውነት ክኸይድ ዝነበሮ፣ ብመዓናጡ ክእለ ዝነበሮ ነገር እንድሕር ዓጽዩ፣ ወይቦ ንሳ እውን እታ ጸጸር ዘለዋን ፋይናሊ ወይቦ እዩ ዝኸውን። ኣውራ ግን ሄፓታይትስ ንብሎ ሕማም፣ በብታይፕ ኣሎ፣ A፣ B፣ C ንብሎ፣ ግን ኩሉ እንድሕር እቲ ኣብታ እዋን፣ ናይ ነፍሰ ጾርነት መብዛሕትኡ ግዜ ሓድሽ ኢንፌክሽን ተኾነ እዩ። ሕጂ እቲ ቢሊሩቢን ንብሎ ለቨል እሱ እዩ ድልዕል። ንሱ ይልዕል እሞ፣ ናይ ወይቦ ዘለወን ከኣ ክሳዕ ሕጂ ከማን ብዙሕ ደይሕከም፣ ኣብታ እዋን ሕርሲ እንድሕር ተፈጢራ እታ ወይቦ፣ ውሑድ ደም ከም ሰበን ፈሲሱ ጥራሕ ከሎ፣ ሓደ እቲ ቆልዓ ብህይወት ኣይውለድን እዩ መብዛሕትኡ ግዜ። ልክዕ ንሳ ኸኣ ንዕኡ ሕርስ ምስ ኣበለት፣ እቲ ናይ ደም ለውጥታት ሙሉእ ብሙሉእ ከማን ክሳብ ሕጂ ብዙሕ ክንርድኦ ደይከኣልና፣ ዋላ ኣብ ዝኾነ መጽሓፍ ትሪኢኻ፣ ድሕሪ ቁሩብ ሰዓታት ናይ ሞት ተኽእሎ እዩ ዘለዎ። ስለዚ ወይቦ ክትሕክሞ እውን ኣይትኽእልን ኢኻ ሽዑ። ኣብቲ እዋን ነፍሰ ጾር ከላ ከማን እንተድሕዛ ገዲፉ ውሒዱ ተመሓይሹ ክኸውን ይኽእል። ክትሓርስ ከላ እንድሕር ወይቦ ሒዝዋ ግን፣ ዳርጋ መብዛሕትኡ ግዜ ቀታሊ እዩ። ውሑዳት ጥራሕ እየን ዝድሕና። ጽቡቕ። ቴሌፎን ቀታሊ ኣለና። እዩ እቲ ሕማም። ጽቡቕ። ሃሎ። መርሓባ። ዶክተር ሓተ ነይረ። ሕራይ፣ ሰማዕካ ኣሎ ዶክተር፣ ቀጽል። ጡሽ ምጉኣት ኣብ ዝኾነ ኣዴታት ጽቡቕ እዩ ዝበሃል እሞ፣ ጡሽ ምጉኣት ግዜ ጥንሲ ከመይ ይረአ? ቀዳመይቲ ሕቶ። ካልኣይቲ ሕቶ ድማ፣ ሓንቲ ደ ወላ ሓንቲ ረስኒ የብላን፣ ኣብ ኣካላታ፣ ኣብ ከብዳ ጥራይ ንዝህልዋስ ምስ ምንታይ ክነተሓሕዞ ንኽእል? እዚአን ክሓታ ነይረ። ሕራይ፣ ሰሚዕካ ኣሎ ዶክተር፣ ምናልባት ካብቲ ርእስትና ክወፅእ ኢለ እየ ደሓን ክንምልሶ። እምበር ናይ ጥሽ እኳ ናይ ደገ ነገር እንድዩ። ጥራሕ፣ ከም ሳውና ናይ ጸዓዱ ክትወስዶ ትኽእል። ሕጂ ሳውና ክትወስድ ከላ ኩሉ ግዜ ኣብ ናይ ሳውና ቦታታት ከይዱ ዝፈልጥ እንድሕር ኮይኑ እንታይ ኣሎ ናይ ልቢ ኩነታቱ ብደንቢ ክረጋግጽ ኣለዎ ሓደ ሰብ ሳውና ክወስድ ከሎ። ስለምንታይ ናይ ምዕባስ ናይ ገለ ተኽእሎ ስለ ዘሎ ካብ 10 ደቂቕ ንላዕሊ ክኸውን የብሉን። እዩ ድብል ኣብ ናይ ሳውና ቦታታት ምእታው። ሕጂ ብተመሳሳሊ ከምኡ ክጸልዋ ክእል። ካልእ ሓዊ ገለ ስለ ድጥቀማ ናይ ምንዳድ ተኽእሎ ኣለወን። ኣብ ጥዕና ግን ብዙሕ ይመጽእ ንብሎ ነገር የለን። ስለምንታይ ብደጋዊ ነገር እዩ፣ ውሽጣዊ ኣይኮነን። እታ ካልኣይቲ ሕቶ እንታይ ነይራ? ካልኣይቲ ሕቶ ረስኒ ኣብ ከባቢ ከብዲ ጥራሕ፣ ኣብ ካልእ ኣካላት? ረስኒ። ሕጂ ረስኒ ኣብ ከብዲ ይኮነን ብዙሕ ግዜ እኮ ናይ ነፍሰ ጾራት ዝረአ፣ ግን ከብዲ እውን ካብቲ ደጋዊ ነገራት ኣብቲ ላዕሊ ናይ ቆርበታ እንድሕር ኮይኑ ኣውራ ኣብ ከብዲ እግራ፣ ኣብ ከብዲ ኢዳ እዩ ኣውራ ድፍለጣ። እዚ ሕጂ ካብ ምንታይ ድመጽእ? እቲ ዙረት ናይ ደም ናይ ሰውነታ ስለ ድውስኽ፣ ምስ ወሰኸ እቲ ሓደ ካብቲ መዝሓሊ ናይ ሰውነትና ሙቐት ክፍጠረላ ክእል እዩ። ክሳዕ ደረጃ ረስኒ ናይ ውሽጣዊ ረስኒ ብኻልእ ምኽንያታት እዩ፣ ግን ደጋዊ ረስኒ ክፍጠረላ ክእል እዩ። ዋዒ ሓዊ ተኣጒድኒ ኢላ ትሓስቦ ነገር እዩ። ካብ ብዝሒ ናይ ምዝውዋር ናይ ደም እዩ መብዛሕትኡ ግዜ። ጽቡቕ። ሃሎ። ዶክተራት ኣብ ስቱድዮ? እወ፣ ቀጽሊ፣ ንሰምዓኪ ኣለና። ሮይ ይበሃል። ሓራይ ፍሮይና፣ ቀጽሊ። ኣነ ኣደ ክልተ ቆልዑ እንድየ። እወ። ኣብ ግዜ ጥንሲ ዘጋጥመኒ ሕማማት ኣብ ክልቲኡ ዝተፈላለየ ሕማማት ኣጋጢሙኒ። ማለት ኣብ ውዱእ ግዜ ናይ 10 መዓልቲ ሕርሲ ክተርፈኒ ከሎ ልዑል ጸቕጢ ደም፣ ማዕረ ብምፍርፋር ዘለዎ መጥባሕቲ ተገላጊለ። ኣብ ካልኣይ ቆልዓ ከዓኒ ሕጂ ሓራስ እየ ዘለኹ። መዓልቲ ክተርፈኒ ከሎ ንሕርሲ ዲቢት ዝበሃል ሕማም ምርጋእ ደም ኣብ ሰብነተይ፣ ማለት ፈጥኒ ሓንቲ እግሪ ኣጋጢሙኒ። ሕጂ ዝተፈላለየ ሕማማት ኣብ ደም እንታይ ዝተላዕለ እዩ ኣብ ግዜ ጥንሲ? እስከ ቀጽልያ፣ እዛ ናይ መወዳእታ ሕቶ እንታይ ኢልክና? ሕበጥ ሓንቲ እግሪ። ተረዲአ ኣሎ። ኦኬ፣ ሓራይ፣ ተረዲእኪ ኣሎ ዶክተር። ዋ፣ ሕጂ እዚኣ እውን ኩሉ ዘርዚርና ክንጽሕፍ ወይ ክንጽውዕ ኣይከኣልናን እምበር፣ እዛ ድበለታ DVT ሕጂ ዲፕ ቨይን ትሮምቦሲስ ንብሎ፣ ምርጋእ ደም ኣብ ሱራት፣ ምርጋእ ናይቲ ደምሲ ኣብ ሱራት ደም ማለት እዩ። ሕጂ እዚ ልክዕ በዚ ትብሎ ደላ ኣብ እዋን ነፍሰ ጾርነት ድለዓለ ዕድላት ኣለዎ። ንምንታይ ይኸውን ከኣ ዓንተወይ ጠቒሰዮ ነይረ። ናይ ቀያሕቲ ዋህዮታት ደም ድበዝሓሉ ግዜ እዩ ነፍሰ ጾርነት። መሊሹ ከኣ ንዳሕራይ ተባሂሉ እቲ ሰውነት ናብ እዋን ሕርሲ ተባሂሉ እቲ ደም ናይ ምርጋእ ተኽእልኡ ይውስኽ እዩ ኣብ እዋን ነፍሰ ጾርነት። ስለዚ በቲ ብዝሒ ናይቶም ቀያሕቲ ደማት ተወሲኹ ኣሎ። ናይ ብዝሒ ናይ ፕላትሌትስ ንብሎም ከኣ ይውስኽ ኣብ እዋን ነፍሰ ጾርነት። እዚኦም ንርእሶም ደም እንድሕር ፈሲሱካሲ ደምካ እንድሕር ረጊኡ እቲ ምፍሳስ ኣይቅጽልን። ሕጂ ኣብ ነፍሰ ጾርነት ኣብ እዋን ሕርሲ ደም ናይ ምፍሳስ ተኽእሎ ስለ ደሎ ነዚ ምድላው ተባሂሉ እቲ ሰውነት ናይ ምርጋእ ተኽእሎኡ ወሲኹ እዩ ድጸንሕ። ሕጂ ንኣድላይ ነገር ተባሂሉ ተዳልዩ ድጸንሐ ሓደ መገዲ ኣድላይ ኣብ ደይኮነ እቲ ኣድላይ ነቲ ሰውነት ሕርሲ ምስ ሓረሰት ምእንቲ ብዙሕ ደም ከይፈሳ ክረግእ ተባሂሉ እዩ። ጥንስቲ ከላ ግን ወይ ድማ ሕርስ ምስ ኣበለት ከኣ እቲ ምርጋእ ድሮ ኣብ ሓደ ጌርካያስ ናብትን ናብትን ክትብለሉ ደይትኽእለሉ ኣብ ገለ ሱራት ናይ ደም ኣውራ ናይቲ እግሪ ይረግእ። ሕጂ እሱ እዩ እቲ DVT ትብሎ። የጋጥም። ድሕሪ ሓንሳብ ኣጋጢሙ ናይ ምድጋም ተኽእሎ እውን ብዙሕ እዩ። ኣብ ቀዳማይ ሕርሲ ወይ ኣብ ካልኣይ ሕርሲ ከምዚ ናታ እንድሕር ኣጋጢሙ ኣብ ሳልሳይ እውን ናይ ምግጣም ተኽእሎ ብዙሕ እዩ። እዚ ሕጂ በቲ ጥንሲ ደምጾ ኣብ ሰውነት ለውጢ ድመጽእ ነገር እዩ። ሓደ ካብቲ ክኸውን ዘለዎ ነገር ኮይኑ ግን እቲ ሕማቕ ኣሉታዊ ነገሩ እዚ ከምዚ ድበለቶ DVT እዩ። ሕጂ ኣቐድም ኣቢላ እቲ ናይ ጸቕጢ ደም፣ ቴሌፎን ኣላትና፣ ድሓር ጸኒሓ ምለሳ። ናታ እውን ሓንቲ ዕድል እያ። ጸቕጢ ደም ሕጂ 10 ካብ 15 ካብ ሚእቲ ናይ ነፍሰ ጾራት ብሕልፊ ኣብ ቦኳራት እንድሕር ኮይነን የጋጥመን። እዚ ሕጂ ውሽጣዊ ሕማማት ኢልና ኣይንኽስተ፣ ኣብ እዋን ጥንሲ እንድሕር ተጋጢሙ። እዋ። ቅድሚ ጥንሲ ተጋጢሙ ኢና ቅድሚ ሕርሲ እንድሕር ኣጋጢሙ ኸኣ ክድመር ይኽእል ማለት እዩ። ጥንሲ እውን ናቱ ዝፈጥሮ ናይ ጸቕጢ ደም ናይ ምፍጣር ትኽእሎ ኣሎ። ድሮ ቅድሚ ጥንሲ ጥንስቲ ምዃና እውን ድነበራ ጸቕጢ ደም ኣሎ፣ ይደማመር ኣሎ ማለት እዩ። ጽቡቕ። ናብ ካልእ ቴሌፎን ክንከይድ። ሃሎ፣ ሃሎ። ሃሎ። ሄሎ። ሄሎ፣ ሄሎ። መርሓባ። ሄሎ፣ ካብ ዓሰብ እየ፣ ሰሎሙን እበሃል። ሕራይ ሰሎሙን፣ ቀጽል፣ ሰምዓካ ኣለና። ሕራይ፣ ዶክተራት ኣብ ስቱድዮ ሓቀይ? እወ፣ ጽቡቕ ኣለኻ፣ ቀጽል። ሕራይ፣ እንታይ ክብለ ደልየ ዶክተር፣ ቅድሚ 2 ዓመት በዓልቲ ቤተይ ሓሪሳ ነይራ። እወ። ሕጂ ኣብ 14 መዓልቱ እቲ ቆልዓ መይቱ ማለት እዩ። ድሕሪኡ፣ ድሕሪ 3 ወርሒ ከዓ ጥንሲ ኣጋጢማ። ኣብ 7 ወርሒ 2 ሰሙን ኣቢሉ ከይኣኸለ ከሎ መዓልቲ ዘይንቡር ቆልዓ ተወሊዱ። ዳርጋ ስኩኑ እውን ፍርቂ እዩ ነይሩ። ሕጂ መድሃኒት ኣዚዝላ፣ እዚ ፎሊክ ኣሲድ ዝበሃል ን4 ወርሒ ወሲዳቶ። ድሕሪ 8 ወርሒ ከዓ እዚ ናይ ሽኮር ተርእዮታት ኣለኪ ተባሂላ። መጀመርያ 136፣ ዳሕራይ 162፣ ዳሕራይ 165 ኢሉ። ጌና ተርእዮታት እዩ ዘሎ እምበር ብንጹር የለን ኢልና። ሕጂ ከዓ ድሕሪ 8 ወርሒ ጥንሲ ኣጋጢሙ ኣሎ። ጌና ሕጂ ሰሙን እዩ ሕጂ ከምኡ ካብ ዝብላ። ሕጂ ጭንቀታት ገለ ገለ ስለ ዘለዋስ ቁሩብ ተይ ምኽሪ ተትልግሰላ ምስ ዝብሉኻ እንታይ እቲ ኣጋጣሚታት እንታይ እቲ ክስተታት ኣብረ ከተብለልና። ሕራይ ሰሎሙን፣ የቐንየልና። ዶክተር እዋ፣ ንጽርቲ እቲ ሕቶ ብጣዕሚ ንጹር እዩ፣ ዋላ እቲ ኣገላልጻ እውን። ሕጂ እዚ እቲ ምኽንያታቶም እዚ እዩ ክንብል ኣይንኽእልን ኢና። ብሕልፊ እቲ ካልኣይ ቆልዓ ናይ እግሪ ናይ ገለ ነገር ናይ ሽክንኡ ኣጋጢምዎ ዝበሃል ምስ ናይ ሕማም ሽኮር ኣይተሓሓዝን እዩ። ግን ሓደ ካብቲ ተፈጥራዊ ንቡር ደይኮነ ኣፈጣጥራ ናይ ቆልዑ ወይ ናይ ድቅታት እዚ ንሱ ዝጠቐሶ እዩ። ሕጂ እዚ ሳልሳይ ተወሳኺ እያ፣ እታ ሽኮር እውን ተወሲኻ ደላ። ኣብ ቅድም ነይራ ድያ ሕጂ ተለልያ ወይስ ሕጂ ጥራሕ ድያ ትህልዋ? ሕጂ እቲ ተኽእሎታት ባዶ ኣይከውንን እዩ። እቲ ፎሊክ ኣሲድ ወሲድካ ጥንሲ ምግጣም ሓደ ጽቡቕ ነገር እዩ። ፎሊክ ኣሲድ እንድሕር ኮይኑ ሲ 70 ካብ ሚእቲ ናይቲ ብደይ ንቡር ኣፈጣጥራ ተኽእሎ የጉድል። ሕጂ እዚ ናይ ሕጂ ዘለዎም ቆልዓስ ዳርጋ እኹል ምክልኻል ተወሲድዎ ንብል። ሕማም ሽኮር እንድሕር ኮይኑ በዚ ትብሎ ደረጃ 160፣ 170 ዋላ 200 እውን ምብጻሕ ኣይሃስያን እዩ። ስለዚ እዚ ናይ ሕጂ ቆልዓኹም ሲ ዘለዎ ናይ ንቡር ቆልዓ ናይ ምውላድ ተኽእሎኹም ብዙሕ ስለ ዝኾነ ብደይ ምግናንሲ ናይ ጥዑይ ቆልዓ ናይ ምሕቋፍኩም ተኽእሎ ልዑል እዩ። ስለዚ ብዙሕ ኣይትጨነቕ በል። ኦኬ፣ ጽቡቕ። ሃሎ? ሃሎ? ሃሎ። መርሓባ። ሄሎ። ሃሎ፣ ሰማዓካ ኣለና፣ ቀጽል። ሄሎ። ሄሎ። ሰማዓካ ኣለና፣ ቀጽል። እወ፣ እወ፣ ዶክተራት ኣብ ስቱድዮ፣ ቀጽል። ሄሎ። እታ ቴሌቪዥን ኣጥፋያ እሞ ክትንረዳዳእ ምእንታን፣ እታ ቴሌቪዥን ኣጥፋያ። ኣራይ፣ እንታይ ደየ ክብለካ ደልየ ይመስልካ ዶክተር? እታ ቴሌቪዥን ኣጥፋያ ቅድም። ኣራይ፣ ኣጥፍያ ኣለኹ። ኣራይ፣ ቀጽል ሕጂ። በዓልቲ ቤተይ ነብሰ ጡር ኣላ ናይ 4 ወርሒ። እዋ። ሕጂ ኣብ ነብሰ ጡር ክንሳ ክሳብ ሕጂ ናይ ደገ ቀልቀል ሽንቲ ደገ ዋላ ሓንቲ ኣይመጻን ኣሎ። ሕጂ ምስቲ ዕሸል ምትእስሳር ጠንቂ ይህልዎ ዶ ኾን? ነዚ ኣብርህ ተብለልና ደሊና ነርና። ንጽርቲ ድያ ዶክተር? እዋ። ሓራይ የቐንየልና። ምናልባት ምስዞም ውሽጣዊ ሕማማት ክተኣሳሰር ይኽእል ድዩ ዶክተር እዚ? እወ፣ ምስቲ ኣብ እዋን ነፍሰ ጾርነት ድመጽእ ኣብ ሰውነት ለውጢ። ነፍሰ ጾር ክትከውን ከላ ሓንቲ ጓል ኣንስተይቲ ኩሉ እቲ ሲስተምስ እዩ ድቕየር። ሕጂ ሓደ ካብኡ እዚ ናይ ቀልቀል ዝበሎ፣ እቲ መዓናጡስ ክንቀሳቐሰሉ ድኽእል ናይ ምንቅስቓስ ተኽእሎ ይጎድል እዩ ነፍሰ ጾር ክትከውን ከላ። እታ ምናልባት ክሓቶ ደልየ ነበርኩ፣ ምሉእ 4 ወርሒ ደገ ይወፀትን ኣይመስለንን። ግን ኣክንዲ ከምቲ ካልእ ግዜ ደገ ትወፆ ዝነበረት ኣብ ቀቀልጢፋ ግዜስ ኣብ ነዊሕ ግዜ ይኸውን ኣሎ እንድሕር ተባሂሉ ግን ካብቲ ኣብ እዋን ጥንሲ ክጋጥም ዝኽእል ለውጥታት ናይ ሰውነት እዩ። እዚ ናይ መዓናጡ ለውጥታት የምፅእ እዩ። ነቲ ቆልዓ ግን እንታይ የምፃሉ ዝበልካዮ ምንም ኣየምፃሉን እዩ እዚ። ነቲ ናይ መዓናጡ ምንቅስቓስ ጥራሕ እዩ ዝቕይር። ፕሮጀስትሮን ንብሎ ሆርሞን ብብዙሕ ስለ ዝፍጠር ኣብ እዋን ነፍሰ ጾር እቲ ናይ መዓናጡ ምንቅስቓስ ወይ ፔሪስታልሲስ ንብሎ ክጎድል ይኽእል እዩ። ልዕሊ ሓደ ሰሙን ግን ክገብር የብሉን እቲ ናይ ቀልቀል። እንድሕር ልዕሊኡ ገይሩ ካልእ ምኽንያት እውን ክህሉ ይኽእል እዩ፣ ዓፂዎ ዘሎ ነገር። ዜሩ ዜሩ ግን ነቲ ቆልዓስ እንታይ ይገብሮ እንድዩ? ሓንቲ ይገብሮን እዩ ንዑ። ፅቡቕ። ናብ ካልእ ቴሌፎን ክንከይድ። ሃሎ። ሄሎ። ሃሎ። ሄሎ። ሃሎ። ሰላም፣ ተሰማዕቲ ዶ? እወ፣ ቀፅል፣ ንሰማዓክ ኣለና። ሰላም፣ ከመይ ኣርፊድኩም? ፅቡቕ። ኣነ ንዶክተር በረኸት ሓንቲ ሕቶ ነይራትኒ እሞ። ሕራይ። እዚ መድሓኒት እዚ ኣብ ግዜ ጥንስስ እንታይ ማለት ምስ ውሽጣዊ ሕማማት ዝተኣሳሰር ድዩ? ምክንያቱ ኣብ ግዜ ሕርስስ መድሓኒት ይፀን እዩ ገለ ይብሉኻ። ሕጂ ኣነ ከምኡ ኣጋጢሙኒ ማለት እዩ። መድሓኒት ክሲ ኣብዚ ይፀን እዩ ገለ ኢሎምኒ። ሕጂ ኣብ ግዜ ጥንስስ እንታይ ሕማም ነይሩ ክኸውን ይኽእል እዩ? እዚኣ ክሓትት። ሽታ እንዲ ገይሩ። ኢንፋክት እታ ቃል ብዙሕ ግዜ እታ ድበልክያ ቃል ሕጂ ብዙሕ ኣይፈትዋን። ሽታ ገይሩ ክትብልን ትድበልክዮን በበይኑ እዩ። ሕጂ ሽታ ምግባር ኣክንዲ ኣብቲ ብምሉኡ ነፍሰ ጾር ከለኺ ድመፀ ፀገም ዘይኮነሲ፣ ምናልባት ወይ እቲ ማንታ ርእሲ ቀልጢፉ ፈሲሱ እሞ ረኽሲ ገይሩ ናይ ሽዑ ድኾነ ካብ ሰሙን ደይበዝሕ ወይ ክልተ ቀነ ተበዝሐ ረኽሲ ገይሩ ኣሎ ንምባል እምበር ምስቲ ናይ ውሽጣዊ ሕማማት ትተሓሓዝ ነገር ኣይኮነን። ግን ማንታ ርእሲ ኢንፌክሽን ክገብር ይኽእል እዩ። ማንታ ርእሲ እንድሕር ኢንፌክሽን ገይሩ ከዓ እቲ ማንታ ርእሲ ፈስስ፣ እቲ መድሓንቲ ከዓ ክፉት ይኸውን ኣሎ ማለት እዩ ንደገ። ንሱ ከዓ ንርእሱ ረኽሲ ገብር፣ እቲ ቆልዓ እውን ብሳልሳይ ደረጃ ረኽሲ ክገብር ይኽእል። ስለዚ እቲ ሽትኡ ከምዚ ካልእ ፈሳሲ ጌርካ ሕሰብዮ፣ ብኣሉታዊ ኣይትረኣዮ። ንኣብነት ሽንቲ ማይ እንድሕር ረኽሲ ገይሩ ሓደ ካብቲ ምልክታት ሽታ ምግባር እዩ። ወይ ናይ ማህፀን ፈሳሲ ረኽሲ እንድሕር ገይሩ፣ ንቡር ናይ ማህፀን ፈሳሲ ዝነበረ ረኽሲ ተገይሩ ሽታ ክገብር ይጅምር። ማንታ ርእሲ ከዓ መድሓንቲ ከዓ ምስኡ ስለ ደሎ እንድሕር ረኽሲ ገይሩ ክሽትት ይኽእል። ስለዚ ናይ ውሽጣዊ ሕማማት ኣይኮነን ከምኡ ዝገብሮ። ኣብቲ እዋን ሕርሲ ቅድሚ መዓልቱ ማንታ ርእሲ ፈሲሱ ነይሩ እንተኮይኑ ነቲ ንደገ ኣቃሊዕዎ ስለ ደሎ ጥራይ። ስለዚ ነባሪ ድኾነ ሕማም የብልክን እንጆ። ፅቡቅ። ናብ ካልእ ቴሌፎን ከይድና ዶክተር። ሃሎ፣ ሃሎ። ሄሎ ዶክተራት ኣብ ስቱድዮ። መርሓባ። እወ። ኣወል ዶክተር ክሓቶ ደኒ ነይረ። ሕራይ፣ ሰማዓክ ኣሎ ዶክተር። ኣነ ሽኮር ኣለኒ እንድዩ። እወ። እዚኣ መፅያትኒ ጓል 36 ዓመት እንድየ። እወ። ግን ሽኮር ኣለኪ ካብ ትበሃል 3 ዓመተይ። ቅድሚኡ ከዓ ወሊደ ነይረ እየ፣ ኣልሓምዱሊላህ፣ ኣደ ሽዱሽተ ቆልዑት እየ ማለት እዩ። ግን እቲ መድሃኒት ምስ ወሰድኮ እቲ ፐሬድ ናተይ ተዛናቢሉ። ሕጂ እንታይ ክሓትት ደልየ፣ እቲ መድሃኒት ኣብቲ ናይ በሬድ ቁሩብ የዘናብል ድዩ? እንታይ ዓይነት መድሃኒት እዩ? መርፍእ? ኖ፣ ኖ፣ እዚ ናይ ሽኮርያ ድወስዶ መድሃኒት ሲ፣ ካብታ ሽኮርያ ድወስዳ። ኖ፣ ኖ፣ ከኒና እየ ድወስድ። ኦኬ። ሕጂ እቲ ከኒና ምስ ጀመርኩ እቲ ፐሬድ ተዛናቢሉ፣ ካብ 2 ወርሒ ኣብ 3 ወርሒ ይጠፍእ፣ በቃ ጠፊኡ ስለ ዝመፀኒ። መከላኸሊ ኸ ትጥቀሚ? መከላኸሊስ ኣይጥቀምን እየ። እሞ እዚ እቲ መድሃኒት ኣይጥቀምን እየ። ሕጂ እንታይ ኮይኑ እዩ ተዛናቢሉ? ምናልባት እቲ ከኒናስ ተራ ኣለዎ ድዩ? ምስቲ በሬድ ማለት እየ። እታ ካልኣይቲ ሕቶይ ከዓኒ፣ ኣብ ግዜ ጥንሲ ሲ ሽኮርያ ዘለዎ ዶ ይሓይሽ ኣብ ምጥናስ ወይስ ደም ዘለዎ? ሓፍቲ ኣላ እሞ ከወዳድሮ ስለ ዝደለኹ እየ። ሕራይ፣ ሰሚዐክ ኣሎ ዶክተር፣ የቐንየልና። እዋ። ምርጫ ተድህሉ ክልቲኡ ከይህልዋ ምረፅ። እዋ። ሓደ እየን እንድህልዋ ኢሎም ተደምርፅዋ ግን ከምኡ እኳ የለን። ግን እቲ ደም ብዝሒ በይኑ ጥራሕ ይሕሻ። ስለምንታይ ሽኮር እንድሕር ሃልዩ ዜሩ ዜሩ ሽኮር ነቲ መዐቀኒ እዩ እቲ ብዝሒ ናይ ዓቐን ናይ ሽኮር ንርኢ እምበር ቀንዲ እዚ ዓላምኡ ሱር ደማት ናይ ሰውነት እዩ። ሱር ደም ናይ ዓይኒ፣ ሱር ደም ናይ ኩላሊት፣ ሱር ደም ናይ ኣእጋር፣ ናይ ኩሉ እዩ። ስለዚ ደም ብዝሒ ድሕሪ ሽኮር ምፍጣሩ ኣይተርፍን እዩ። ስለዚ እቲ ምርጫ የለን እምበር ደም ብዝሒ ጥራሕ በይኑ መሓሻ። ኣብታ ናትክ ድበልክዮ ግን እዚ ደም ኣይስራዕን ኣሎ፣ 36 ውሒዱ ቁሩብ እምበር ዕድሜክ እንዳወሰኸ ክኸይድ ከሎ እቲ ደም ከምቲ ናይ ቅድም ዝመጸኪ ዝነበረ ስሩዕ ክኸውን ኣይትጸበዮ። መድሃኒት ናይ ሽኮር ከምጽእ ተኾይኑ ምዕራይ እዩ ከምጽእ ዘለዎ እምበር፣ ምብልሻው ኣይኮነን ናይ ደምኪ። ግን እዚ እቲ ዕድመ 36 እኳ ውሒዱ፣ 40 ከባቢ ገለ እንድሕር ኮንኪ ግን ብነብሱ እቲ ዓይነት ኣመጻጽኣ ናይ ደምኪ ይቕየር ኣሎ ማለት እዩ። ካብኡ ናብኡ 3 ዓመት መከላኸሊ ከይወሰድኪ እንድሕር ደይ ጠኒስክሲ፣ እቲ ዘርኢ ዘሎ ኣብ ሰውነትኪ እውን እንዳወሓደ ከይዱ ክኸውን ይኽእል። ናይ ደም ኣመጻጽኣ ናይ ፒሪየድ ከኣ ነጸብራቕ ናይቲ ብዝሒ ዘርኢ ናይቲ እንቋቑሖኺ እዩ። ጽቡቕ። ዶክተር፣ ምናልባት ሰዓትና ኣኺሉ እዩ። ኣብ መወዳእታ እስከ በዚ ዘበገስናዮ ኣርእስቲ ውሽጣዊ ሕማማት ኣብ እዋን ጥንስን ሕርስን ሓደ ናይ መወዳእታ ለበዋ መዛዘሚ ክትገብረልና። እዋ፣ እዚኤን ሕጂ እንታይ ኢና ንብለን? ነዚ ኩሉ ፕላን ምግባር፣ ውጥን ምግባር እዩ ኣውራ ደልዮ። ነታ ኣደስ ሓደ ነገር የጋጥማ ማለት እዩ። ሕማም ልቢ ድዩ፣ ሕማም ገለ። እንታይ ዓይነት ውጥን እዩ እቲ ቀንዲ ደገድስ? ካብ ኣይትጥነስ ምባል ክሳዕ ግቡእ ድኾነ እንታይ እንታይ ተወሳኺ ክንክናት ካብታ ሕማም፣ ውሽጣዊ ሕማማት ደይብላስ ድወሰኸ ክንክን እንድያ ክትገብር ደለዋ። ሕጂ ነዚ ክትገብር እቲ ድበለጸ፣ ብሕጂ ከነተኣታትዎ ተበጊስና ደለና ብሚኒስትሪ ብገለ ፕሪኮንሰፕሽን ኬር፣ ቅድሚ ምጥናሳ ድኾነት ነፍሰ ጾር ከይጠነሰት ፕላን ክትገብር ከላ፣ ክትውጥን ከላሲ እንታይ ኮን ህልወ ንኸውን፣ እንተጠነስኩ ከመይ ይመስል፣ እንታይ ምድላዋት ክገብር ኢላ እንተ ትምርመር እሳ እታ ድበለጸት። እንተ ደይ ኮይኑ ኸዓ ምስ ጠነሰት ኣብተን ናይ መጀመርያ 3 ወርሒ ደለዋ ተወሓደ ሓንቲ ናይ ቅድመ፣ ናይ ነፍሰ ጾር ምክትታል ኣብኣ ኣብ ሕክምና ምስ በጽሐት ኩሉ እዚ ክሕማ ዝኽእል ነገር ምልልያት ክግበረሉ፣ ደማ ምዕቃን፣ ሽኮራ ምዕቃን፣ ዓይነት ልባ ምስማዕ ቀሊል ነገር እዩ። ብዙሕ ግዜ ከይተገበረ ድሓልፍ። ልቢ ምስማዕ ሲ እታ ስቴቶስኮፕ ንደም ድሕር ዓቂንካላ ልባ ክትሰምዕ ኢኻ። እንታይ ዓይነት ናይ ልቢ ኸዓ ደቂቕ ነገራት ዝኾነ ሰብ ከይፈሊ ክእል እዩ። ከቢድ ንህይወታ ክሓትት ድኽእል ነገር ግን ድኾነ ብደረጃ ሓደ ተሓጋጋዚ ነርስ ከማን ከለልዮ ድኽእል እዩ። ስለዚ እታ ምስማዕ እንተትግበር እታ ምዕቃን ኣብታ ናይ መጀመርያ ናይ ነፍሰ ጾር ኮይና ናብ ሕክምና ትበጽሓሉ ኩሉ ነገራት ክዕረ ስለ ድኽእል ኣብኣ እተን ነፍሰ ጾራት ጥንሲ ጅምር ከብለን ከለዋ ናይ ሓንቲ ምብጻሕ ቅድሚ 3 ወርሒ፣ ቅድሚ 4 ወርሒ ክገብራ እዚኣ ኢና። ድሕሪኡ ተራ ናይቲ ሕክምና ክኸውን እንታይ ይገብረለን? ጽቡቕ። ሕራይ፣ ስፔሻሊስት ሕማማት ማህፀንን መወለዳንን ዶክተር በረኸት ስብሃቱ ስለቲ ዝሃብካና ሕክምናዊ ሓበሬታን ምኽርን ብሽም መሳርሕተይን ብሽም ተኸታተልቲ ናይዚ መደብ እዝን የመስግነካ፣ የቐንየልና። ዝኸበርኩም ተዓዘብቲ፣ ከምዚ ክትከታተልዎ ዝወዓልኩም ናይ ሎሚ መደብ ዶክተራት ኣብ ስቱድዮ ውሽጣዊ ሕማማት ኣብ እዋን ጥንስን ሕርስን እዩ ነይሩ። ዶክተር በረኸት ስብሃቱ እዩ ከዓ መብርሂ ክበልና ውዒሉ። ኔዋይ ሰሙን ብኻልእ ኣርእስቲ ምስ ካልእ በዓል ሞያ ክንራኸብ ኢና። ደሓን ቀንዩ።